እግዚኣብሔር ጸግዕና ንስኻ ኢኻ። እግዚኣብሔር ክእለትና ንስኻ ኢኻ። ፍልጠትና ንስኻ ኢኻ። ብቕዓትና ንስኻ ኢኻ። ካብ ትማሊ ሎሚ ፍቕሩ በዚሑለይ፣ ኣብ ጸጽባሕ ሓድሽ ኮይኑ እናተጋደለይ፣ ከምቲ ናይ ወጋሕታ ኣውሊ ልበይ ረስሪስዎ ብናቱ ሳሊ፣ ከምቲ ናይ ወጋሕታ ኣውሊ ልበይ ረስሪስዎ ብናቱ ሳሊ። ካብ ትማሊ ሎሚ ፍቅሩ በዚሑለይ፣ ኣብ ጸጽባሕ ሓድሽ ኮይኑ እናተጋደለይ፣ ከምቲ ናይ ወጋሕታ ኣውሊ ልበይ ረስሪስዎ ብናቱ ሳሊ፣ ከምቲ ናይ ወጋሕታ ኣውሊ ልበይ ረስሪስዎ ብናቱ ሳሊ። ኣሜን። ተመስገን እግዚኣብሔር። እስከ እግዚኣብሔር ይባረኽ። ሃሌሉያ። ተመስገን፣ ተመስገን እግዚኣብሔር። ንጸባቤካ እግዚኣብሔር። ኦ ኣምላኸይ፣ ክሓስብ ምስ ዝጅምር ነዚ ኩሉ ፍጥረት ብምርኣይ፣ ኮኾብ ርኢ ማዕበላት ክገላበጥ፣ እዚ ኩሉ ብጥበብካ ቆመ። ሽዑ ነፍሰይ ትውድስ ንኣኻ፣ ብግሩም ጥበብ፣ ብግሩም ጥበብ። ሽዑ ነፍሰይ ትውድስ ንኣኻ፣ ብግሩም ጥበብ፣ ብግሩም ጥበብ። እግዚኣብሔር ይባርኩም። እስከ ሓቢርና ክንጽሊ ኢና እሞ፣ ጥኺልና ናብቲ ትምህርትና ክንከይድ ኢና። ጎይታ፣ ስለዚ ምሸት እዚ እውን ነኽብረካ ኣለና፣ ስለ ሓድሕድና ተመስገን። እግዚኣብሔር ቃሉ ልኢኹ ኣሕወዮም ተባሂሉ ኣሎ እሞ፣ ቃልካ ለኣኽ እግዚኣብሔር። ቃልካ ንጸላእትና ክልተ ዝኣፉ ሰይፊ እዩ እግዚኣብሔር፣ ንዓና ግና ዝድግፈና፣ ደው ዘብለና እግዚኣብሔር፣ መንፈሳዊ መግብና፣ መንፈሳዊ መስተና እዩ እሞ፣ ንዕቤትና፣ ንሓይልና፣ ንጥዕናና፣ ንምትንሳእና ስለ ዝኾነ እግዚኣብሔር ቃልካ ለኣኸልና። እግዚኣብሔር ንልብና ተዛረብ። ልብና ተዛሪብካ ንስኻ ለውጠና፣ ገዛእ ርእስኻ ምስለና፣ ናብ ገዛእ ርእስኻ ኣቕርበና። እግዚኣብሔር ቃልካ ክንዛረቦን ክንሰምዖን ከለና ክንግበዘሉ ዘይኮነስ፣ እግዚኣብሔር ናባኻ፣ ንዓኻ ክንመስለሉ፣ ናባኻ ክንቀርበሉ ርድኣና። ስለ ኣሕዋተይ ተመስገን። እግዚኣብሔር ኣቦ፣ ኣቦ ብርሃናት፣ ምምላስ ጻዕሪ ዘይብልካ፣ ምንጪ ኩሉ ሰናይና ንስኻ ኢኻ እሞ፣ ክብሪ እውን ዝግባኣካ በይንኻ ኢኻ። በቲ ተፍቅሮ ወድኻ ብኢየሱስ ክርስቶስ ስም ክብሪ ይብጻሕኻ። ኣሜን። እሺ፣ እግዚኣብሔር ይባርኩም ኣሕዋት፣ ኣሓት እንኳዕ ደሓን መጻኹም። ምናልባት ኣቋሪጸ ስለ ዝቐነኹ ትምህርቲ ይመስለኒ፣ መብዛሕትኦም ኣሕዋትን ኣሓትን ይሪኦም የለኹን፣ ግን እዚ ትምህርቲ ጀሚርና ኣለና፣ ኣይከቋርጾን እየ ክሳብ ዝውድኦ። ራእይ 22 ክሳብ ንበጽሕ ኣይከቋርጾን እየ ማለት እዩ። ስለዚ ብሕጂ ብፍላይ ምዕራፍ 7 እኳ ኣጋጣሚ እታ ምዕራፍ ንባዕላ ብዙሕ ከባድ ኣይኮነትን፣ ግን ካብ ምዕራፍ 8፣ 9፣ 10፣ 11 እናበልና ክንከይድ ከለና፣ ብፍላይ ከዓ ምስ ካልኦት መጻሕፍቲ ናይ ብሉይ ኪዳን ኣዛሚድና ክንሪኦ ከለና ብጣዕሚ እናኸበደ፣ እናተሓዋወሰን ክኸይድ እዩ። ኣብኡ ጎይታ ክረድኣና እዩ። ስለዚ ሕጂ ግን ከምዚ ዘለዎ ግን ምንም፣ ሎማዓንቲ ዘለና ምዕራፍ 7 ጽቡቕ እኳ እታ መጽሓፍ ምዕራፍ 7 እኳ ዋላ እኳ ካብቲ ከባድ ምዕራፍ ኣይኮነትን። እተን ከበድቲ ዝበሃላ ምዕራፍ ኣብ ቅድሜና ኣለዋ። ክንዝርዝረን ከለና ምናልባት ገሊኣተን ኣብ ዝርዝር ሰለስተ መዓልቲ እውን ክወስዳልና ይኾና ማለት እዩ። ብዙሕ ናብ ብሉይ ኪዳን ከይድና ክንትርጉመን ከድልየና እዩ፣ ንገሊአን መጽሓፍቲ፣ ገሊአን ምዕራፋት ማለት እዩ። እዚኣ ምዕራፍ 17 ግን ንትርጉሞ ነገራት ኣሎ፣ ንሪኦ ነገራት ኣሎ፣ ግን ከምተን ካልኦት ከባድ ኣይኮነትን ማለት። ስለዚ ክብሪ ንኣምላኽ ይኹን። እታ ምዕራፍ ከንብባ እየ እሞ ሓቢርና እስከ ክንመሃራ ኢና። ከምዚኣ ትብል ምዕራፍ 7። ኣብኡ ከለኹ እውን ናይ ዝሓለፈ ሽዱሽተ ምዕራፋት እውን ኣብኡ ከለኹ ብቓለይ ኣብኡ ከለኹ ሕልፍ ክብሎ እየ። ቅድሚኡ ግን ምዕራፍ 7 ከንብባ። ከምዚ ትብል፣ ድሕሪ እዚ ድማ ኣርባዕተ መላእኽቲ ኣብ ኣርባዕተ ማእዝን ምድሪ ደው ኢሎም፣ ኣብ ምድሪ ወይስ ኣብ ባሕሪ ኣብ ኦም ዘበለ እውን ንፋስ ከይነፍስ ነቶም ኣርባዕተ ንፋሳት ምድሪ ሒዞምዎም ርኢኹ። ማሕተምቲ ህያው ኣምላኽ ዘለዎ ካልእ መልኣኽ እውን ካብ ምብራቕ ጸሓይ ክወጽእ ከሎ ርኢኹ። ንሱ ኸኣ ነቶም ምድርን ባሕርን ክጎድኡ እተዋህቦም ኣርባዕተ መላእኽቲ ብብርቱዕ ድምጺ ጸውዖም እሞ፣ ነቶም ባሮት ኣምላኽና ኣብ ገግንባሮም ክሳዕ እናሓትሞምሲ፣ ምድሪ ወይስ ባሕሪ ወይስ ኣእዋም ኣይትጉድኡ በለ። ቁጽሪ እቶም ሕቱማት ድማ ሰማዕኹ፣ ካብ ብዘሎ ነገድ ደቂ እስራኤል 144,000 ሕቱማት፣ ካብ ነገድ ይሁዳ 12,000 ሕተሙ፣ ካብ ነገድ ሮቤል 12,000፣ ካብ ነገድ ጋድ 12,000፣ ካብ ነገድ ኣሴር 12,000፣ ካብ ነገድ ንፍታሌም 12,000፣ ካብ ነገድ ምናሴ 12,000፣ ካብ ነገድ ስምዖን 12,000፣ ካብ ነገድ ሌዊ 12,000 ተሓትሙ። ካብ ነገድ ይሳኮር 12,000፣ ካብ ነገድ ዛብሎን 12,000፣ ካብ ነገድ ዮሴፍ 12,000፣ ካብ ነገድ ቢንያም 12,000 ተሓትሙ። ድሕሪ እዚ ድማ ርኢኹ፣ እንሆ፣ ካብ ኩሎም ኣህዛብን ዓሌታትን ህዝብታትን ካብ ብዘሎ ቋንቋታትን እተኣከቡ፣ ሓደ እኳ ክቖጽሮም ዘይክእል ብዙሓት ሰብ ጻዕዳ ክዳውንቲ ተኸዲኖም፣ ጨናፍር ስየ ኣብ ኣእዳዎም ሒዞም፣ ኣብ ቅድሚ እቲ ዝፋንን ኣብ ቅድሚ እቲ ገንሸልን ደው ኢሎም ርኢኹ እሞ፣ ምድሓን ናይቲ ኣብ ዝፋን ተቐሚጡ ዘሎ ኣምላኽናን ናይቲ ገንሸልን እዩ እናበሉ ዓው ኢሎም ጨደሩ። እቶም መላእኽቲ እውን ኩላቶም ኣብ ዙርያ እቲ ዝፋንን እቶም ሽማግለታትን እቶም ኣርባዕተ እንስሳን ቆሙ። ኣብ ቅድሚ እቲ ዝፋን ፍግም ኢሎም ከኣ፣ ኣሜን፣ ውዳሴን ግርማን ጥበብን ምስጋናን ክብርን ስልጣንን ሓይልን ንዘለኣለም ኣለም ንኣምላኽና ይኹን፣ ኣሜን እናበሉ ንኣምላኽ ሰገዱ። ካብቶም ሽማግለታት ሓደ ድማ፣ እዞም ጻዕዳ ክዳውንቲ ዝተኸድኑስ እንታዎት እዮም? ካበይከ መጹ? ኢሉ መለሰለይ። ኣነ እውን፣ ጎይታይ፣ ንስኻ ትፈልጥ በልክዎ። ንሱ ኸኣ፣ እዚኣቶም ካብቲ ብርቱዕ ጸበባ ዝመጹ እዮም፣ ንኽዳውንቶም ከኣ ብደም እቲ ገንሸል ሓጺቦም ኣጻዕደዉ። ስለዚ ኣብ ቅድሚ እቲ ዝፋንን ኣብ ቅድሚ ዝፋን ኣምላኽ እዮም፣ ኣብታ መቕደሱ እውን ለይትን መዓልትን የገልግልዎ ኣለዉ። እቲ ኣብቲ ዝፋን ተቐሚጡ ዘሎ ኸኣ ንድንኳኑ ኣብ ልዕሊኦም ክተኽሎ እዩ። እቲ ኣብ ማእከል ዝፋን ዘሎ ገንሸል ስለ ዝጓስዮም፣ ናብ ዔላታት ማይ ህይወት ከኣ ስለ ዝመርሖም፣ ኣምላኽ እውን ካብ ኣዒንቶም ንብዓት ዘበለ ክደርዘሎም እዩ እሞ፣ ደጊምሲ ኣይክጠምዩን እዮም፣ ኣይክጸምኡን እዮም፣ ጸሓይን ሃሩርን ድማ ከቶ ኣይክረኽቦምን እዩ በለኒ ይብል። እዚ ምዕራፍ እዚ ከም ዘለዎ ኣንቢበዮ። ሕጂ እዚ ምዕራፍ እዚ እስከ ጥቕሲ ብጥቕሲ ጌርና ክንርኢ ኢና። ክብሪ ንኣምላኽ ይኹን። ምናልባት ንኹልኻትኩም ኣሕዋትን ኣሓትን ከዘክረኩም ዝፈቱ፣ ኣብ ዝሓለፈ ሳምንታት፣ ምናልባት ቁሩብ ሳምንታት፣ ሓደ ኣርባዕተ ሰሙን ዝኸውን ዘሊለ ስለ ዝነበርኩ፣ ብሬክ ገይረ ስለ ዝነበርኩ፣ ብዙሓት ኣሕዋትን ኣሓትን ዝከታተሉ ዝነበሩ ጊቭ ኣፕ ገለ ዝገደፍክዎ መሲልዎም የለውን፣ ግን ቀስ ኢሎም ክምለሱ እዮም ማለት እዩ። ብዝኾነ፣ ስለዚ ንሕና ግና ክንቅጽል ኢና ማለት እዩ። ስለዚ እተን ሽዱሽተ ምዕራፋት ዝተማሃርናየን፣ እታ ናይ መጀመርያ ጎይታ ንዮሃንስ ርእሱ ዝገለጸሉ ዕላማ ኸኣ ዝነበሮ ዘሎን ብድሕሪኡ እውን ዝኸውን እንታይ ከም ዝኾነ ክርእየካ ምዃኑ ክትሪኦ ኢኻ እሞ ጸሓፎ ከም ዝበሎ፣ ሽዑ ኣብ ምዕራፍ 2፣ ምዕራፍ 2፣ ምዕራፍ 3፣ እተን ሸውዓተ ማሕበራት ኣብ ኤዥያ ዝነበራ ንሸውዓቲኤን ከም ዝጸሓፈለን፣ ሸውዓቲኤን ማሕበራት ንኹለን ማሕበራት ዝምልከት ንዓና ከም ዝምልከተና እሞ መጽሓፍ ቅዱስ እቲ መንፈስ ንማሕበራት ዝብለን ዘሎ ይስማዕ ክብል ከሎ ንኹላህና ከም ዝምልከተና ካብኡ ከም ንመሃር ብዙሕ ተማሂርና ነርና ማለት እዩ። ኣብ ምዕራፍ 4 ሽዑ ኣብኡ መታቱታ ዝብል ቃል ናይ ግሪክ ወይ ከዓ ብድሕሪ እዚ እውን ዝብል፣ ሕጂ ብድሕሪ እዚ እውን ዝብል እቲ ጎይታ፣ ብኻልእ ኣዘራርባ ድሕሪ ደኣ ርኢናዮ እቲ ናይ ቅዱሳን ምልዓል ወይ ከዓ ምንጣቕ ንብሎ ወይ ከዓ ምቑላብ ንብሎ ኣብ ምዕራፍ 4 መጀመርያ ከም ዝኸውን፣ ምዕራፍ 3 ናይ ቤተ ክርስቲያን ዘመን ምስ ተወደአ ድሕሪ እዚ ዝኸውን ድማ ማለት እዩ። ሕጂ ኣብኡ ብርቱዕ ጸበባ ከም ዝኸውን፣ ምናልባት ሓደ መዓልቲ ምሉእ፣ ምናልባት እቲ ንምንታይ ብርቱዕ ጸበባ ከም ዝመጽእ ዘሎ፣ እቲ ዕላማ ንባዕሉ ናይ ጎይታን እንታይ ምዃኑ ተማሂርና ነርና። እንተ ደኣ ክኢልኩም ኬድኩም ረኣይዎ ኢኹም። ኣብ ዝሓለፈ ኣብቲ መጀመርያ ንምንታይ እዩ ጎይታ ብርቱዕ ጸበባ ናብ ምድሪ ከምጽእ ዝብል እና እቲ ጎይታ ንቅዱሳኑ ስለምንታይ እዩ ክወስዶም? ምኽንያቱ እግዚኣብሄርሲ ንህዝቡ ንዓይን ንዓኻትኩም እቶም ንጎይታ ዘፍቅሩ መዓስ እዩ ዝወስዶም ዝብል ሕጂ ሰለስተ ኣረኣእያ ኣሎ። ገሊኣቶም ንሕና ንኣብነት ምስ መፅሓፍ ቅዱስ ክንሪኦ ከለና 7 ዓመት ከይተጀመረ ከሎ ልክዕ ጎይታ ንህዝቡ ይቐልቦም፣ ድሕሪኡ ድማ 7 ዓመት ፀበባ ከም ዝመፅእ ኢልና ርኢና ነርና። ገለ ድማ ኣይ 7 ዓመት ኣይኮነን፣ ካብተን 3 ዓመትን ፈረቓን ክፀንሑ እዮም፣ 3 ዓመት ፈረቓን ግና ጥራይ ጎይታ ካብተን ብርቱዕ ፀበባ ጥራይ ዝሕልዎም ከዓ ዝብሉ ኣለዉ። ገሊኦም ድማ ኣይ እቲ ብርቱዕ ፀበባ ብምሉእ ክሓልፍዎ እዮም፣ ስለዚ ሓሊፎም ድማ ብዙሕ መከራ ክሓልፉ እዮም። ሽዑ እምበር ንክርስትያናት ንበይኖም ጎይታ ኣየድሕኖምን እዩ። እዚ ምእንቲ ነብስና ክነድሕን ኢልና ነብስና ክነዕሹ እንብሎ እዩ ዝብሉ እውን ኣሕዋትና ኣለዉ። ንዕኡ ርኢናዮ ነርና። ምክንያቱ እቲ ብርቱዕ ፀበባስ እንታይ ዕላምኡ፣ ከመይ ኢሉ እዩ ዝመፅእ ንዝብል ነገር ኣስፋሕ ኣቢልና ሓደ ፔሪድ ጌርና ሓደ መዓልቲ ጌርና ርኢናዮ ነርና። ንዕኡ እንተ ርኢኹሞ ብዙሕ ድሕሪ ባይታ ክትረኽቡ ኢኹም ማለት እዩ። ድሕሪኡ ኣብ ምዕራፍ 5 24 ሽማግለታት ዝበሃሉ ርኢና ነርና። 24 ሽማግለታት ምናልባት ዝሓለፈ ሰሙን ቁሩብ ኣሪመ ነይረ። መጀመርያ ክሪኦ ከለኹ ብዙሕ ግዜ ንብዙሕ ዓመታት ዝነበረኒ ኣረኣእያ እንታይ እዩ? እቶም 24 ሽማግለታት ኣብ መፅሓፍ ቅዱስ ጌርካዮም ስለ ዝብሉ ክዝምሩ ከለዉ ወይ ከዓ ከመስግኑ ከለዉ መንግስትን ካህናትን ጌርካዮም፣ ኣብ ትግርኛ ከምኡ እዩ ዝብል፣ ኣብ እንግሊዝኛ መብዛሕትኡ ጌርካዮም እዩ ዝብል። ኣብ ሓደ ክልተ መፅሓፍ ኣሎ፣ ቨርሽንስ ኣሎ ጌርካና ዝብል። ስለዚ እዛ ጥቕሲ እዚኣ መጀመርያ ጌርካዮም ድያ ጌርካና እያ ትብል ነገር ከፃሪ ኣብ ናይ ግሪክ ቋንቋ ከይደ ምስ ረኣኽዎ ግን ጌርካና ከም ትብል ምስ ኣነፃፀርክዋ እዚኣቶም 24 እዮም። ዝሓለፈ እዋን እውን ገለ ኣሕዋት ብሜሴጅ ልኢኹምለይ ነርኩም ሕቶ፣ ምስ ደቂ እስራኤል፣ ካብ ደቂ እስራኤል ክህልዉ ኣይክእልን እዮም። ንምንታይ መስለኩም? ሕጂ እዚኣ እቶም 24 ሽማግለታት ናይ ቤተ ክርስቲያን ወከልቲ እዮም። ምክንያቱ መንግስትን ካህናትን እዮም። ልዕሊ ኩሉ ድማ ብደም የሱስ ዝተዓደጉ እዮም ማለት እዩ። ስለዚ ናይ ብሉይ ኪዳን ኣመንቲ ደም የሱስ ክርስቶስ ኣየርከበሎምን፣ ብድሕሪኦም እዩ ማለት እዩ። ስለዚ እቶም 24 ሽማግለታት ምናልባት ገሊኦም ናይ መፅሓፍ ቅዱስ መምሃራን እቶም 12 ናይ ብሉይ ኪዳን 12 ነገድ እስራኤል እዮም፣ እቶም 12 ከዓ 12 ሃዋርያት እዮም ኢሎም ዝትርጉምዎ ኣለዉ። ሕጂ ይመስል ከዓ እዩ። ግን ድሕሪ ዕሙቕ ኢልና ኣቲና ከዓ ኦኬ፣ መጀመርያ ብዛዕባ እቶም 12 ነገድ እስራኤል ከመይ ዓይነት ህይወት ሓሊፎም፣ ከመይ ኢሎም ከይዶም ንዝብል ነገር ምንም ንፁር ክሳብ የብልናን። ካልኣይ ድማ ኣብኡ እንድሕር ርኢናዮ ብደም የሱስ ወይ ከዓ ብደም ወድኻ፣ ብደምካ ጌርካሲ ተሓሪድካስ ብደምካስ ህዝብን ኣህዛብን ዓደግካ እዮም ዝብልዎ ዘለዉ። ስለዚ ናይ ሓድሽ ኪዳን እዮም ክኾኑ ዝኽእሉ፣ ቤተክርስትያን እዮም ክኾኑ ዝኽእሉ ማለት እዩ። ስለዚ ናይ ቤተክርስትያን ወከልቲ እዮም ኢልና ኢና ርኢናዮ ነርና ማለት እዩ። ስለዚ ዝሓለፈ ሰሙን ድማ ምዕራፍ 6 ርኢና ነርና። ኣብ ምዕራፍ 6 ድማ ከመይ ኢልና እቶም 24 ሽማግለታት ኮነ እቶም ኣርባዕተ ኣፍራስ፣ ኣርባዕተ ዝሕብሮም እንታይ እንታይ ከም ዝውክሉ፣ ከመይ ኢሎም ብፍላይ እቲ ሓደ ፃዕዳ ፈረስ ገይሩ ዝመፅእ ናይ ፀረ ክርስቶስ መንፈስ ምዃኑ እና ፃዕዳ ምግባሩ ምምስሳሉ ንክርስቶስ ምምሳሉ መደናገሪ ምዃኑ፣ ነገር ግን እቲ ናቱ ቨርቹ ወይ ከዓ እቲ ናቱ ዘውፅኦ ካብኡ ናቱ ውፅኢት ግን ጥሜት፣ ፌራ፣ ውግእ ስለ ዝኾነ የሱስ ክርስቶስ ሰናይ ኣምላኽ፣ እቲ ፍፁም ኣምላኽ ጥሜት፣ ፌራ፣ ምንቅጥቃጥ ምድሪ ካልእን ኣይኮነን ዝፈሪ። ኣብ ዘመን ጎይታ ዕረፍቲ እዩ፣ ሰላም እዩ፣ ሓጎስ እዩ። ስለዚ እቲ የሱስ ክርስቶስ ዝበሎ ኣብ ማቴዎስ 24 ምስቲ ኣብ ምዕራፍ 6 ዝሓለፈ ሰሙን ዝረኣናዮ ከም ዘለዎ ጎኒ ብጎኒ ከም ዝኸይድ እሞ ብዙሓት ንክርስቶስ ኢሎም ኣነ ክርስቶስ እየ ዝብሉ ኣለዉ። ሓደ ግን ብፍላይ ዘርኢ ተመን ዝተባህለ እሞ ደሓር ድማ ሰብኣይ ዓመፃ ተባሂሉ ዘሎ፣ ወዲ ጥፍኣት ተባሂሉ ዘሎ እዚ ሰብኣይ እዚ ከም ዝግለጽ እሞ ርእሱ ንኣምላኽ ገይሩ ናብ ኣምላኽ ዝጻረፍን ዝዕበን ወዲ ጥፍኣት ንሱ ከይተገልጸ እዚ ሰብኣይ እዚ ክመጽእ ከሎ መጀመርያ ብስም ርእሱ እዩ ዝመጽእ። ብዙሓት ከዓ ከም ዝቕበልዎ ርኢና ነርና። ስለዚ ጻዕዳ ፈረስ ምጥቃሙ ንክርስቶስ ከምስል ከደናግር ምዃኑ፣ ስለዚ መልኣኽ ብርሃን ከምስል ምዃኑ፣ ብፍላይ ንክርስቶስ ተመሲሉ ከም ዝመጽእ ርኢና ነርና። ኣመንቲ ክኾኑ ከም ዘይክእሉ፣ ኢየሱስ ክርስቶስ እውን ከም ዘይኮነ ርኢና ነርና። ሕጂ ግን ምስቲ ብፍላይ ተጠቀመሉ ኣጽዋር ቀስቲ ምዃኑ እሞ ናይ ኢየሱስ ክርስቶስ ግን ክልተ ዝኣፉ በሊሕ ሰይፊ ምዃኑ፣ ካብ ኣፉ ዝወፅእ ቃል ክልተ ዝኣፉ በሊሕ ሰይፊ ከም ሓዊ ከይዱ ዝበልዕ ምዃኑ፣ ኣጽዋሩ ከምኡ ምዃኑ ኣብ 19 ምዕራፍ ራእይ ስለ ንሪኦ፣ እዚ ግን መደናገሪ ምዃኑ፣ እቲ ሓቀኛ ክርስቶስ ዘይኮነ ምዃኑ፣ ብፍላይ ከዓ ኣብ ምዕራፍ 13 ምስ በጻሕና እዚ ናይ ጸረ ክርስቶስ ኣብ ምዕራፍ 6 ዝረኣናዮ ኣስፊሕና ክንሪኦ ኢና። ከመይ እዩ ክመጽእ፣ ስለምንታይ እዩ ክመጽእ፣ እንታይ እዩ ክኸውን፣ እንታይ እዩ ክሰርሕ ዝብል ዘርዚርና ሽዑ ብፍላይ ምስ ትንቢታት ኣተሓሒዝና ኣስፋሕ ኣቢልና ክንርኢ ኢና ማለት። ስለዚ ምናልባት ምዕራፍ 13 ክልተ ሰለስተ ፔረድ ክትወስደልና ትኽእል እያ፣ ወይ ዝያዳ እውን ክትወስደልና ትኽእል እያ። ምኽንያቱ ሙሉእ ዝኾነ ጸረ ክርስቶስ መን እዩ ዝብል ክንፈልጦ ግባኣና፣ ከነጽንዖ ግባኣና። ከም ክርስትያናት መዓስ እዩ ዝመጽእ፣ እንታይ እዩ ዝገብር ክንፈልጦ ፍቓድ ኣምላኽ ስለ ዝኾነ። ስለዚ እምበኣር ሎማዓንቲ ምዕራፍ 7 ክርኢ እየ። ብፍልጠት ክንዳሎ ይግባኣና። ምኽንያቱ ብፍላይ ኣብዚ ዘሎ ገሊኡ ብዙሓት ካልኦት ክርስትያናት ኢና ዝብሉ ነዞም 144,000 ንሳቶም ምዃኖም ዝዛረቡ ኣለዉ። መጽሓፍ ቅዱስ እንታይ ከም ዝብል እስኪ ምስዚ ምዕራፍ 7 ክንርኢ ኢና። ምዕራፍ 7ን ኣብ ምዕራፍ 14 እውን ክጸንሑና እዮም እዚኦም 144,000። ስለዚ ድሕሪ እዚ ድማ ኣርባዕተ መላእኽቲ ካብ ኣርባዕተ ማእዘን ምድሪ ደው ኢሎም ኣብ ምድሪ ወይስ ኣብ ባሕሪ ኣብ ኦም ዘበለ ንፋስ ከይነፍስ ነቶም ኣርባዕተ ንፋሳት ምድሪ ሒዞሞም ርኢኹ። ሕጂ እዚ ንፋስ ዝብል መጀመርያ ንፋስ ኢና ንርኢ ዘለና። እዚ ንፋስ ዝብል እንታይ እዩ? ኣርባዕተ ንፋሳት እዮም። ግን እዞም ኣርባዕተ ንፋሳት ድማ ካብቲ ኣመጻጽኦም ክንሪኦም ከለና ንጥፍኣት ከም ዝመጹ፣ ንፍርዲ ከም ዝመጹ ኣብኡ ንርኢ ኣለና። ምኽንያቱ ጽንሑ፣ ኣይትጉድኡ ይብል ኣሎ። እቲ መልኣኽ ባዕሉ ኣይትጉድኡ ክብል ከሎ፣ ስለዚ ንፍርዲ እዮም ዝመጹ ዘለዉ ማለት እዩ። ሕጂ ነዚ ዝመስል ሓሳብ ኣብ ሆሴዕ 13:15 ንረኽቦ ሓሳብ ኣሎ። ከምዚ ይብለና፣ ኣብ ማእከል ኣሕዋቱ ፍረ ይፈሪ፣ ንፋስ ምብራቕ፣ እቲ ካብ ምድረ በዳ ዝወጽእ ንፋስ እግዚኣብሔር ይመጽእ፣ ዓይኒ ማያቱ ከኣ ይነቅጽ፣ ወሓዝታቱን ይነጽፍ፣ ዕቑርን ኩሉ ክቡር ኣቑሑን ንሱ ይዘምቶ ይብለና። ሕጂ ካብቲ ትሕዝትኡ ክንሪኦ ከለና፣ እዚ ንፋሳት፣ እዞም ኣርባዕተ ንፋሳት እዚኣቶም ፍርዲ ምዃኑ ወይ ከዓ ገለ ሰናይ ነገር ከም ዘይኮነ ኣብቲ ክፍሊ፣ ምክንያቱ ኣይትጉድኡ ይብሎም ኣሎ። እቲ መልኣኽ እውን ክሳብቶም ማሕተም ዘለዎም ናይቲ ህያው ኣምላኽ ክሳብ ንሓትሞም ኣይትጉድኡ ኢሉ ብብርቱዕ ድምፂ ከም ተዛረቦም ንሪኦም። ስለዚ እዚ ንፋስ እዚ ፍርዲ እዩ ማለት እዩ። ፍርዲ ወይ ከዓ ቁጥዓ ወይ ከዓ ምናልባት እዚ ሕጂ ብክልተ እዩ። እዚ ብርቱዕ ጸበባ ንብሎ ዘለና ኩልኩም ኣሕዋት፣ እቶም ትሰምዑ ዘለኹም፣ ብፍላይ ትከታተሉ ዘለኹም፣ እዚኣ ትፈልጥዋ ምእንቲ ኩሉ ግዜ ራእይ ዮሃንስ ከነጽንዕ ከለና ክልተ ዓይነት ጸበባ ኣሎ። ሕጂ ኣብ ምድርና ጸበባ ዝበሃል ኣሎ። ኣብ ምድሪ ሕጂ ብፍላይ ንክርስትያናት ኣብ ዝኾነ ዓዲ፣ ኣብ ዝኾነ ሃገር ዝምችእ ኣይኮነን ማለት እዩ። ንክርስቶስ ሕራይ ትብል፣ በቃ ንክርስቶስ ዝተግዝእ ኣብ ዓለም ዳርጋ ናይ ክርስቶስ ምዃንካ እንተ ደኣ ፈሊጦምኻ ስደት ከመጻካ ይኽእል፣ ክጸልኡኻ ይኽእሉ እዮም፣ ከሳድዱኻ ይኽእሉ እዮም፣ ክጸርፉኻ፣ ካልእ ካልእ ኣብ ስራሕ ክሰጉኻ፣ ብዙሕ ነገር ክትሓልፍ ትኽእል ኢኻ። ሕጂ እዚ ጸበባ እዩ፣ ኣብ ምድሪ ጸበባ ኣሎ። ብዙሓት ከኣ ዝእሰሩን ክሳብ ሞት ዝበጽሑን ከኣ ኣብ ዝተፈላለየ ሃገራት ከኣ ኣለዉ ማለት እዩ። ሕጂ እዚ ጸበባ እዩ። ሕጂ ኣብዚ ዘመን እዚ ናይ ቤተ ክርስቲያን ስደት ኣሎ ማለት፣ ቤተ ክርስቲያን ብጸበባ ትሓልፍ ኣላ። ምኽንያቱ ዲያብሎስ የሳድድ ኣሎ። ዲያብሎስ ነዛ ዓለም እዚኣ ክገዝእ ከሎ የሳድድ ኣሎ። ሓደ መዓልቲ ግን እዚ ጸበባ እዚ ጎይታ ናይ ምድሪ ናይ ቤተ ክርስቲያን ጸበባ ተወዲኡ እዩ። ስለዚ ንማሕበሩ ኣኪቡ ኣብ ምድሪ ብርቱዕ ጸበባ ክኸውን እዩ ማለት እዩ። እዚ ብርቱዕ ጸበባ እዚ ሕጂ ብክልቲኡ እዩ ዝኸውን። ሕጂ ኣብ ምድሪ ዘሎ ጸበባ ብምሉኡ መብዛሕትኡ ዲያብሎስ ንቤተ ክርስቲያን ከርክብ ኢሉ ዘምጽኦ ዘሎ ጸበባ እዩ። ንኣመንቲ ክረክብ፣ ነቶም ናይ ክርስቶስ ዘበሉ ክረክብ ምእንቲ ዘምጽኦ ዘሎ ብርቱዕ ውግእ እዩ ማለት እዩ። እዚ ምስ ሓለፈ ግን እግዚኣብሄር ከኣ ንዕላምኡ፣ ከም ዝበልኩም ዓንቶይ ሓደ ሰዓት፣ ሰዓትን ገለ ዝኾን ተማሃርናዮ ኣሎ። ንዕላምኡ ብርቱዕ ጸበባ ክልእኽ፣ ጸበባ ጥራይ ዘይኮነ ብርቱዕ ጸበባ ኣብ ምድሪ ክኸውን እዩ። እቲ ኣብ ምድሪ ዝኸውን ብርቱዕ ጸበባ ዲያብሎስ ጥራይ ዘይኮነስ እግዚኣብሄር እውን ካብ ሰማይ ቁጥዕኡ ከፍስስ እዩ። እግዚኣብሄር ናቱ ቁጥዓ፣ ናቱ ጽዋእ፣ ናቱ ወዮ እናለኣኸ ነዛ ምድሪ ብዙሕ ከናውጻ እዩ፣ ክፈርዳ እዩ። ዕላማ ከኣ ኣለዎ። ንምንታይ ምዃኑ እውን ተማሂርና ነርና ኢና ማለት እዩ። እሱ ብፍላይ ደቂ እስራኤል በቲ ብርቱዕ ጸበባ ከይሓለፉ ንመሲሖም ስለ ዘይቅበልዎ በቲ ጸበባ ክሓልፉ ኣለዎም። ንእሽተይ ደሓን ክጠቅስ። ሕጂ እግዚኣብሄር ንኣብርሃም ዝኣተወሉ ኪዳን ሕጂ እውን ህያው እዩ። ምናልባት ክንፈልጦ ኣለና ንሕና ሕጂ። ንሕና ሕጂ ብጸጋ ኢና ድሒንና። የሱስ ክርስቶስ ምንም ጌርና ኣይኮንናን ድሒንና። ብክርስቶስ በቲ ኣብ መስቀል ዝገበሮ ተበጂና ኢና ድሒንና። ሕጂ ኣምላኽ ከኣ ንኣብርሃም ንይስሐቅን ንያዕቆብን ዝኣተዎ ኪዳን ሕጂ እውን እቲ ኪዳን እቲ ኣሎ። መጽሓፍ ቅዱስ ጳውሎስ ኣብ ሮሜ ምዕራፍ 9 ክሳብ 11 ዘሎ ክዛረብ ከሎ እስራኤል ክድሕን ኢሉ። እዚ ሕጂ ከምቲ ንሕና ብጸጋ ዝደሓንና እሶም ከኣ ብጸጋ ክድሕኑ እዮም ማለት እዩ። ምክንያቱ ንዓና እውን ኣድሒንና ባዕሉ ክዛረብ ከሎ ጳውሎስ ንስኻ እኮ ናይ መሮር ከለኻ ካብ ደሓንካ እግዚኣብሔር ካብ ተበጀወካ ንሶም ግዳ ብተፈጥሮ ንሕና ተላጊብና ዝመፀና ኢና። ንሶም ግን ብተፈጥሮኦም ታኦም እዮም ነይሮም። ስለዚ ንዓና እኳ ዘድሓነና፣ ንዓና እኳ ብምሕረቱ ዝሰሓበና፣ ንዕኦም ድማ ክስሕቦም እዩ። ምናልባት ነዚኣ እውን ንእሽተይ ክዛረበላ እየ ማለት እዩ። ምክንያቱ ንዓኣቶም ድማ ክስሕቦም እዩ። ሕጂ ከምፅኦም ከሎ ግን ናብ ምድሓን ከምፅኦም ከሎ፣ ስለዚ እዚ ሕጂ እምቢ ኢሎሞ ዘለዎ ምድሓን ምእንቲ ኣህዛብ ክድሕኑ እግዚኣብሄር ንዓኣቶም ዑረት ልኢኹሎም። ስለዚ ልቦም ተሪሩ፣ ኣዒንቶም ጸልሚቱ፣ ኣእዛኖም ደንቂሩ ኣሎ። ስለዚ ነጊርካዮም ወላ ወንጌል ይቃወምዎ። ኣብ ዓዶም ከይድካ ኢሳያስ 53 ከንብቡ ከለዉ፣ ምናልባት ኣብ ዩቲዩብ ክትርእይዎ ትኽእሉ ኢኹም፣ ክቃወምዎም ከለዉ፣ ምክንያቱ ኢሳያስ 53 ናይቲ ዝመውት መሲህ ምዃኑ ከም ዝመውት ስለ ዝዛረብ፣ ሲምፕሊ ኢሳያስ 53 ንባዕላ ዘ ፎርቢድን ቻፕተር ተባሂላ እያ ትፍለጥ። ምክንያቱ ኣይትዝረብን እያ ንዓኣ ከም ዘለዋ ብዛዕባ የሱስ ትዛረብ ስለ ዝኾነት፣ እቲ የሱስ ዝገበሮን እቲ ቃል ከም ዘለዎ ጎኒ ብጎኒ ስለ ትኸይድ ኣየንብብዋን እዮም። ሕጂ እና ብኻልእ ኣዘራርባ ንምንታይ እዮም ተራእየልና? መጽሓፍ ቅዱስ ኣእዛኖም ደንቂሩ ኣሎ፣ ኣዒንቶም ተዓሚቱ ኣሎ፣ ልቦም ከዓ ተዓጽዩ ኣሎ። እዚ ነገር እዚ ዘመን ኣህዛብ ክሳብ ዝሓልፍ፣ ሕጂ ከዓ ኣህዛብ ናብ ክርስቶስ ንመጽእ ኣለና። ሓደ መዓልቲ ግን ደቂ እስራኤል ድማ ናብ እግዚኣብሄር ዝመጹሉ፣ ናብ ኣምላኾም ዝምህለልሉ መገዲ እግዚኣብሄር ኣዳልየሎም ኣሎ። ዘዳለወሎም ግን ምናልባት ሕጂ ኣብዮም ስለ ዘለዉ ብብርቱዕ ጸበባ ምስ ሓለፉ ግን፣ ብብዙሕ መከራ ምስ ሓለፉ ግን፣ ሽዑ ግን ብሓቂ እቲ ዝነጸግዎ፣ እቲ ዝሰቐልዎ ወዲ ኣምላኽ የሱስ ክርስቶስ ንሱ እቲ መሲሕ ምዃኑ ፈሊጦም ናብ ሓቀኛ ንስሓ ክመጹ እዮም። ነዚ ሓደ መዓልቲ እውን ክዛረበሉ እየ ማለት እዩ ኣብ መጻኢ። ሕጂ ነዚ ኣውሊዕ በረኻ ዝነበረ ንዓይ ንዓኻትኩምን ማለት እዩ፣ ደቂ እስራኤል ዘይኮንና፣ እግዚኣብሔር ንዓና ተኺሉ ንዕኦም ሓንሳብ ናና ዘመን፣ ናይ ኣህዛብ ዘመን እዩ ማለት። ዘለናዮ ዘመን ሕጂ ዘመን ኣህዛብ፣ ካብ ኣህዛብ ዝድሕንሉ፣ ኣህዛብ ወንጌል ዝሰብኩሉ፣ ካብኦም ንላዕሊ ነቲ ቃል ኣምላኽ ንሕና ንፈልጦ፣ ካብኦም ንላዕሊ ነቲ ቃል ኣምላኽ ንሕና ንዝምሮ፣ ነቲ ንሶም መጀመርያ ናብ ምድሓን ዘምፅኦም ኪዳን ዝኣተውሎም ኣምላኽ ንሶም ከምቲ ዝግባእ ከምቲ ናህና ገይሮም ከማን ኣይፈልጥዎን እዮም። ነቲ ቃል ኣምላኾም ካብኦም ንላዕሊ ንሕና ነጽንዖ። ሕጂ እዚ ዘመን ኣህዛብ ምስ ሓለፈ ግን እግዚኣብሄር ንህዝቡ ንእስራኤል ናብ ልቢ ዝመልሰሉ፣ ናብ ንስሓ ዝመልሰሉ መገዲ ብርቱዕ ጸበባ ንዓኣቶም ዘተኮረ እዩ ማለት እዩ። ስለዚ እስራኤል ብርቱዕ ጸበባ ክሓልፍ ኣለዎ። ሕጂ እዚ ራእይ ዮሃንስ ካብ ምዕራፍ 6 ንንየው እንድሕር ርኢናዮ፣ ብፍላይ ካብ ምዕራፍ 7 ሎማዓንቲ ንርኢ ኣለና፣ እቲ ሓሳብ ብምሉኡ ጅውሽ እናኾነ እዩ ዝኸይድ። ኣብቲ ቅድሚት ናይ ሎዶቅያ ናይ ገለ ናይ ቤተ ክርስቲያናት ብምሉአን ኣይትርእዮም ኢኻ። ሕጂ ግን ካብዚ ንንየው ግን ናይ ጅውሽ እናኾነ ይኸይድ፣ ነገዳት ከይተረፈ ይጠቅስ ኣሎ። ምክንያቱ ቤተ ክርስቲያን ኣብዚ እዋን እዚ ኣብ ምዕራፍ 4 የላን፣ ኣብ ሰማይ እያ ዘላ ማለት እዩ። ኣነ ንስኻትኩምን ምዕራፍ 4 ዘመን ቤተ ክርስቲያን ተወዲኡ ማሕበሩ ኣኪብዋ ኣሎ። ሕጂ ካብ ምዕራፍ 4 ንንየው ዘመን ብርቱዕ ጸበባ ስለ ዝኾነ ቤተ ክርስቲያን የላን ማለት እዩ። ሕጂ እግዚኣብሔር ምስ መን እዩ ዲል ዝገብር ዘሎ እንተ ኢልና፣ ምስ እስራኤል እዩ ዲል ዝገብር ዘሎ። ስለዚ እቲ ኮንቴክስት ባዕሉ እቲ እንታይ ዝበሃል ባዕሉ ክርዳኣና ኣለዎ ማለት እዩ። እቲ ጽሑፍ ባዕሉ ሲ ናበይ ዝመርሓና እንተ ኢልና፣ እቲ ቤተ ክርስቲያን ትሓልፎ ዘላ መገዲ ብመን እዩ እንድሕር ኢልና፣ ኣብዚ እዋን እዚ ቤተ ክርስቲያን የላን፣ ኣብ ሰማይ ኣላ። ስለዚ ኣነ ንስኻትኩምን እንጸባበ ክንከውን ከም ዝግባኣና፣ ክርስቶስ ሎሚ ለይቲ እውን እንድሕር መጺኡ ካብ እንውሰድ ሰባት ክንከውን ከም ዝግባኣና፣ ጭራሕ ምራሕ እንተ ደኣ ኮይኑ ሲ ከይንተርፍ ክንጥንቀቕ ከም ዝግባኣና ብዙሕ ኢለ ኣለኹ። ሕጂ እውን ክብለኩም፣ ቤተ ክርስቲያን እትጸባበ፣ ምክንያቱ ጎይታ ዝሃበና ንዓይ ንዓኻትኩምን እንታይ እዩ? ተጸባበ ኢልና፣ መጽየ ክወስደኩም እየ፣ ኣብቲ ኣነ ዘለኹዎ ድማ ኣብኡ ምእንቲ ክትህልዉ ክመጽእ እሞ ክወስደኩም እየ ኢልና ኣሎ። ሕጂ ግና ስፍራ ከዳልወልኩም፣ ሕጂ ስፍራ ከዳልወልና እዩ ከይዱ፣ ስፍራ ኣዳልየልኩም ምስ ወዳእኩ ከዓ ክመጽእ ክወስደኩም እየ። ሕጂ ክወስደና ክመጽእ ከሎ፣ ንማሕበሩ ክወስዳ ከሎ ሃንደበት እዩ ክወስዳ ማለት እዩ። ሕጂ መጀመርያ ድማ ክዓርግ ከሎ የሱስ ክርስቶስ እቷ ማሕበሩ ጥራይ ሪኣቶ፣ እቶም ሃዋርያት ጥራይ እዮም ኣፋንዮሞ ንሰማይ ገጹ ዓሪጉ። ሕጂ ከዓ ክምለስ ከሎ ንየሱስ ክርስቶስ እቶም መጀመርያ ዝርእይዎ እቶም ናቱ ጥራይ እዮም ማለት እዩ። ስለዚ ኣብቲ ናይ የሱስ ክርስቶስ ብሕጂ ክልተ ምጽኣት ኣሎ ንብል። እቲ ቀዳማይ ምጽኣት ንማሕበሩ ማለት እዩ። ንማሕበሩ መጺኡ ኣብ ኣየር ማሕበሩ እትጸባበየ ወይ ከዓ ኣብኡ ተላዒላ ኣብኡ ትጸባበየ እሞ ኣብኡ ከዓ ነቶም ቅዱሳን እውን ንኩሎም ናቱ ዘበሉ ወይ ወዲ ኣምላኽ የሱስ ክርስቶስ ርእሱ ዝገልጸሉ እሞ ዘመስግነሉ ማለት እዩ። ብኻልእ ኣዘራርባ የቐንየለይ ክብለና እዩ። ሕጂ ንእሽተይ መዝሙር ዲና ዘሚርና፣ ሓንቲ ቃል ዲና ኣካፊልና፣ ጥቕሲ ዲና ኣንቢብና፣ ነዚ ኩሉ ሓንቲ ጣሳ ዝሑል ማይ እኳ ዘስተየሲ ዓስቡ ከም ዘይስእን ብሓቂ እብለኩም ኣለኹም። እቲ ግዜ እቲ ናይ ዓስቢ ግዜ ክኸውን እዩ። ሕጂ ጎይታ ንምንታይ ከም ዘይኮንኩም ኣይብለና እዩ። ነገር ግን በታ ዝሃብኩኹም እሙናት ዶ ኔርኩም ኢሉ፣ ሽዑ ድማ ንቅዱሳን ንኩሎም ኣመንቲ ንዓይ ንዓኻትኩምን ማለት እዩ የሱስ ክርስቶስ ባዕሉ ኢን ፐርሰን የቐንየለይ ክብለና እዩ። ስለ ዘገልገልኩምኒ፣ ስለ ዝዘመርኩም፣ ስለ ዝጎየኹም፣ ስለ ዝተቐበልኩም፣ ጋሻ ስለ ዝገበርኩም፣ ንዓይ ዝሰመልኩም ዝገበርኩም የቐንየለይ ኢሉ ኣኽሊል ህይወት ዝህበና፣ ኣኽሊል ጽድቂ ዝህበና ግዜ እዩ ማለት እዩ። መርዓ ናይቲ ገንሸል እዩ ማለት እዩ። ስለዚ እታ ማሕበር ዓብዪ ፌስታ ኣብ ምድሪ ብርቱዕ ጸበባ እናሃለዎ ከሎ፣ ኣብ ምድሪ ሰባት ንሓድሕዶም እናተባልዑ ከለዉ፣ ጸቢብዎም ከሎ፣ ብብርቱዕ ጸበባ እናሓለፉ ከለዉ፣ እታ ማሕበር ግን ሽዑ ናይ ዕረፍቲ ግዜ እያ፣ ናይ መርዓ ግዜ፣ ናይ ፌስታ ግዜ ክኾነላ እዩ ማለት እዩ። ስለዚ ገጽ የሱስ ክርስቶስ፣ ገጽ ጎይታኣ እትርእየሉ፣ ገጽ ዓስባ እትቕበለሉ ግዜ ክኸውን እዩ። ስለዚ ከዘክረኩም እፈቱ፣ ተስፋ ክትገብሩ። እዚ ሎሚ እንጎዮ ዘለና ሸዓ ዝሓልፍ ቀሊል ጸበባና፣ ዘይሓልፍ ዘለኣለማዊ ረዚን ርስቲ የዳልወልና እዩ። ስለዚ እቲ ረዚን ዘለኣለማዊ ርስቲ ኣምላኽ ኣብኡ ጎይታ ኣኽሊል የዳልወልና እዩ። ስለዚ ጎይታ ኣብ ሰማይ፣ ኣብቲ ቀዳማይ ሰማይ ማለት እዩ፣ ኣብ ኣየር እዩ ዝብል መጽሓፍ ቅዱስ፣ ኣብቲ ኣየር ኣብኡ እዩ ዝኸውን። ኣብኡ ኮይኑ 7 ዓመት ዝኣክል ዓብዪ ፌስታ ኮይኑ፣ ድሕሪ 7 ዓመት ሽዑ፣ ደቂ እስራኤል ብብርቱዕ ጸበባ ምስ ሓለፉ፣ ንመሲሆም፣ ነቲ ሓቀኛ መሲሆም ኡይ ኢሎም ሓቀኛ ንስሓ፣ ሓቀኛ ብኽያት ክበኽዩ እዮም። ምስ ተመልሱ ኸዓ የሱስ ከዓ ከምዚ ክብል እዩ፣ እምበኣር ንእስራኤል ነድሕና ኢሉ፣ ንእስራኤል ከድሕና ምእንቲ ንህዝቡ ወይ ከዓ ምስ ማሕበሩ፣ ምሳይ ምሳኻትኩምን ሽዑ ንሕና ንባዕልና ናህና ስቴተስ ባዕሉ ነገስታትን ካህናትን ኢና ማለት እዩ። ከምቲ ቃል ኣምላኽ ዝብሎ ነገስታትን ካህናትን ኢና። ስለዚ ምስ ማሕበሩ ናብዚ ምድሪ ክመጽእ እዩ። ንጸላእቱ ከዓ ብርቱዕ ውግእ ክኸውን እዩ። ካብ ኣፉ ብዝወፅእ፣ እዚ ብሕጂ ብፅቡቅ ጌርና ንመሃሮ ኢና። ካብ ኣፉ ብዝወፅእ ናይ ሰይፊ ሓዊ፣ ክልተ ዝኣፉ ሰይፊ ክበልዖም እዩ፣ ከድሕና እዩ ንእስራኤል ማለት እዩ። ስለዚ ኣብቲ እዋን እቲ ናይ 1000 ዓመት መንግስቲ ክህሉ እዩ። ብዛዕባ እዚ ሓደ ብሓደ ብሕጂ ክንመሃሮ ኢና። ስለዚ እምበኣር እዚ ዝረኣናዮ፣ ናይ ፍርዲ እዩ ዝመስል ማለት እዩ። ስለዚ፣ ናይ ፍርዲ ንፋስ ዝብል ዘሎ ናይ ፍርዲ ከም ዝመስል ኢና ንርኢ ማለት እዩ። ከም ብሓድሽ ኣዒንቲ ኣልዓልኩ፣ እንሆ ድማ ኣርባዕተ ሰረገላ ካብ መንጎ ክልተ ከረን ክወፃ ከለዋ ርኢኹ። እቲ ኣኽራን እውን ኣኽራን ኣስራዚ ነበረ። ኣብታ ቀዳመይቲ ሰረገላ ሓመራት ኣፍራስ፣ ኣብታ ካልኣይቲ ሰረገላ ከዓ መጋለት ኣፍራስ ነበሩ። ኣብ ሳልሰይቲ ከዓ ሰረገላ ኣምባልያት ኣፍራስ፣ ኣብታ ራብዐይቲ ሰረገላ ድማ ጨጎታት ብርቱዓት ኣፍራስ ነበሩ። ኣነ ከዓ እቲ ዝዛረበኒ ዝነበረ መልኣኽ፣ "ጎይታይ፣ እዚኣቶምሲ እንታይ እዮም?" ኢለ መለስኩሉ። እቲ መልኣክ ከዓ ከምዚ ኢሉ መለሰለይ። እዚ ኣብ ዘካርያስ እዩ ዘሎ። "እዚኣቶም እቶም ኣብ ቅድሚ ኩላ ምድሪ ቆይሞም ዘለዉ ኣርባዕተ ንፋሳት ሰማይ እዮም" ይብለና። ስለዚ እዞም ኣርባዕተ ንፋሳት ሰማይ እዚኣቶም ምስ መን ይመሳሰል ኣሎ መስለኩም? ምስቶም ኣብ ምዕራፍ 6 ዝረኣናዮም ኣርባዕተ ኣፍራት እውን ይኸይዱ እዮም። ስለዚ ዝሓለፈ ሰሙን ዝረኣናዮ ልክዕ ንዕኡ ዝመስሉ። ዘካርያስ 6 ካብ 1 ስጋብ 5 የንቢበ። ዘካርያስ ኣቐዲሙ ዝሓለፈ እዋን ነጊረኩም ነይረ። መብዛሕትኡ ኣብ ራእይ ዘሎ ጽሑፋት ኣብ ትንቢት ዳንኤል፣ ትንቢት ዘካርያስ፣ ትንቢት ሆሴዕ፣ ኣብ ካልእ ትንቢታትን ኣብ መጽሓፍ ቅዱስ ገለ እውን ኣብ ዘፍጥረት ከይድና ኢና ንረኽቦ እቲ ሓሳብ። ሕጂ እዚ ኣርባዕተ ንፋሳት ዝብል ዘሎ ምስቲ ኣርባዕተ ኣፍራስ ዝረኣናዮ ምስኡ ገይሩ የዛምዶ ኣሎ። ስለዚ፣ መጽሓፍ ቅዱስና እዚኣቶም ምስቶም ኣርባዕተ ኣፍራስ ዝሓለፈ ሰሙን ዝተለቁ ጻዕዳ፣ ኣምበላይ ኢልና ኣለና፣ ጻዕዳ ምናልባት መጋል ፈረስ ኢልና ኣለና፣ ንሳቶም ትግርኛ ተርጒመ ኣለኹ። እዚኣቶም ምስኡ ዝመስል ይመስል ማለት። ስለዚ ከዓ መጽሓፍ ቅዱስ፣ መን እዮም እዚኦም ምስ በሎ ዘካርያስ፣ እቲ መልኣክ ከዓ ከምዚ ኢሉ መለሰለይ፣ "እዚኣቶም እቶም ኣብ ቅድሚ ኩላ ምድሪ ቆይሞም ዘለዉ ኣርባዕተ ንፋሳት ሰማይ እዮም።" ስለዚ ኣብ ራእይ ዮሃንስ ኣርባዕተ ንፋሳት ሰማይ ርኢና ኣለና፣ ናይ ፍርዲ ምዃኑ ርኢና ኣለና ማለት እዩ። እዚኦም ዝሓለፈ ሰሙን ዝረኣናዮም ኣርባዕተ ንፋሳት፣ ኣርባዕተ ኣፍራስ ከዓ ኩሎም ሒዞምዎ ዝመፁ ጥሜት፣ ድርቂ፣ ውግእ፣ ደም ምፍሳስ ምዃኑ ርኢና ነርና። ስለዚ እዞም ኣርባዕተ ንፋሳት እዚኣቶምን ምስኣቶም ዝኸዱ ምዃኖም ኣብቲ ክፍሊ ዘካርያስ ክዛረብ ከሎ ናይ ኣርባዕቶም ኣፍራስ ሕብሪ ከም ዘለዎ ኣምፂኡ፣ ደሓር ድማ መን እዮም ኢሉ ምስ ሓተተ ከዓ እዚኣቶም እቶም ኣርባዕተ ንፋሳት ሰማያት እዮም ይብለና ኣሎ። ስለዚ እዚኣቶም ምናልባት ናይ ፍርዲ ምዃኖም ርኢናዮም ኣለና። ናይ ሰናይ ነገር ከም ዘይኮኑ፣ ናይ ጥሜት፣ ናይ ደም ምፍሳስ ልክዕ ከምቶም ናይ ዝሓለፈ ሰሙን ዝረኣናዮም እዞም ኣርባዕተ ንፋሳት እዚኣቶም ዝመፁ ዘለዉ ንጥፍኣት እዮም ማለት እዩ ንምድሪ። ስለዚ ብፍላይ ኣነ ንስኻትኩምን ብርቱዕ ጸበባ እዩ ክኸውን። ቅድሚ እቲ ብርቱዕ ጸበባ ግን እግዚኣብሄር ንደቂ እስራኤል ስለ ዝኾነ፣ ሕጂ ሕዙን ኣሕዋተይ፣ ካብ ምዕራፍ 4 ክሳብ ምዕራፍ 3 ራእይ ዮሃንስ ቤተ ክርስቲያን ኣላ። ኣብኡ ተማሂርና ከም ብመስትያት ርእስና ክነመሳሰል ኣለና። ምዕራፍ 4 ግን ቤተ ክርስቲያን ተወሲዳ ኣላ። ቤተ ክርስቲያን የላን፣ ሽዑ ተነጢቓ ኣላ። ስለዚ እተን ምዕራፍ 2 ዘለዋ፣ ብፍላይ ምዕራፍ 2ን ምዕራፍ 3ን ዘለዋ ራእይ ዮሃንስ ንዐአን እናሰማዕናን እናኣንበብናን ብዙሕ ርእስና እንተ ደኣ ኣመሳሲልና፣ ነብስና ኣዐሪና ኣብ ምዕራፍ 4 ክንከይድ ከለና ወይ ከዓ ጎይታ ካብኡ እኒው ምስቶም ዝኸዱ፣ ምስቶም ዝውሰዱ ክንውሰድ ኢና ማለት እዩ። ተዳሊና ኣለና ማለት እዩ። ደሓር ካብ ምዕራፍ 4 ንኒው ግን ኣብዚ ምድሪ ናይ ብርቱዕ ጸበባ ዘመን እናኾነ ከሎ፣ ኣብዚ ምድሪ ድማ እቲ ብርቱዕ ጸበባ ዕላምኡ ከዓ እግዚኣብሄር ማሕበሩ ወሲድዋ እዩ። ስለዚ ሽዑ ብብርቱዕ ጸበባ ክትሓልፍ ኢሉ ዘሕልፋ ዘሎ ግን ንእስራኤል እዩ። በቲ ብርቱዕ ጸበባ ምስ ሓለፈት እያ ናይ ብሓቂ እቲ መሲሕ ወይ ከዓ ክርስቶስ ንሱ ምዃኑ ፈሊጣ ብሓቂ ክትጽውዖን ሓቀኛ ንስሓ ክትኣቱ ማለት እዩ። ስለዚ ከም ዝበልኩኹም ካብኡ ንኔው እቲ መልእኽቲ ብምልኡ ድሕሪ ብፍላይ ምዕራፍ 6 ኩሉ እቲ ጽሑፋት ጅውሽ እናኾነ እዩ ዝኸይድ፣ ምስ ናይ ጅውሽ። ስለዚ ድማ እዩ ኣብዚ እንታይ ይብል ኣሎ እምበኣር፣ እታ ማሕበር ተወሲዳ እያ። ኣብ ምድሪ እግዚኣብሄር ምስ መን ዲል ይገብር ኣሎ ተልና፣ ብርግጽ ሽዑ ካብ ኣህዛብ እውን ዝድሕኑ ብዙሓት ኣለዉ ማለት እዩ። ምክንያቱ ገሊኦም ክርስትያናት፣ ኣምላኽ ካብዚ ይርዳኣና፣ ካብዚ ይሓልወና፣ መቸም ብመንፈሱ ይደግፈና፣ እግዚኣብሄር ተዳሊና ክንጸንሕ ይደግፈና። ብዙሓት ኣብ ምድሪ ክተርፉ እዮም። ኣብ ምድሪ ክተርፉ ከለዉ፣ እቶም ኣብ ምድሪ ዝተረፉ ብዙሓት እሳቶም እውን ተነሲሖም ብሰይፊ እዮም ክሓልፉ። ብርግጽ ግን ወንጌል ክሰብኩ እዮም። ብዙሓት ከዓ ክድሕኑ እዮም። ብዙሓት ኣብቲ ብርቱዕ ጸበባ ብዙሓት ክድሕኑ እዮም። እቶም ዝደሓኑ ብዙሓት ድማ ብዙሕ ደም ከፍስስ እዩ። ጸረ ክርስቶስ ብዙሕ ደም ከፍስስ እዩ። ስለዚ ድማ እዮም እዚኣቶም መን እዮም ምስ ተባህሉ፣ እቶም በቲ ደም እቲ ገንሸል ክዳውንቶም ተሓጺቦም ዘንጽሁ እዮም። ሕጂ ነገር ግን ብሰይፊ ሓሊፎም፣ ብመጉዳእቲ ሓሊፎም፣ ሕጂ ግን ናብ ክብሪ ዝዓርጉ ኣለዉ ማለት እዩ። ስለዚ ኣብቲ ብርቱዕ ጸበባ ዝድሕኑ ኣህዛብ ኣለዉ። ብፍላይ ግን ደቂ እስራኤል ግና ሽዑ እዮም ዝድሕኑ። ስለዚ ነዞም ደቂ እስራኤል ዝሰብኩሎም፣ ዝበጽሕዎም እግዚኣብሄር ገለ 144,000 ዝኾኑ፣ ከም ነገድ፣ ነፍሲ ወከፍ ነገድ 12,000 ዝኾኑ ኣብ ገግንባሮም ስሙን ስም ኣቦኡን ናይቲ ገንሸል ማለት እዩ ዝተጻሕፎም 144,000 ከዓ ምስኡ ርኤኹ። ሕጂ ክሓትሞም ከሎ ንርኢ። እዞም ዝሕተሙ ዘለዉ ሕጂ ኣብቲ ብርቱዕ ጸበባ እዮም ዝነብሩ፣ ግን እቲ ናይ ጸረ ክርስቶስ መንፈስ ከይጎድኦም ምእንቲ ማሕተም ናይቲ ገንሸል ኣለዎም። ስለዚ ብነጻነት ክሰብክዎ እዮም ወንጌል ማለት እዩ። ብነጻነት፣ ብፍላይ ኣብ እስራኤል፣ ንእስራኤል ብፍላይ ናብ ጎይታ ንምምላስ ዓቢ ተራ ዝጻወቱ ይመስሉ። ስለዚ ምናልባት እዚ ማሕተም ዝብል ዘሎ ቃል ክንፈልጦ ምእንቲ፣ ማሕተም ዝብል ዘሎ፣ ማሕተም ማለት ዋንነት ማለት እዩ፣ ናቱ ምዃኖም። ስለዚ እቲ ማሕተም ስለ ዘለዎም እቲ ጸረ ክርስቶስ ናይ መን ምዃኖም ይፈልጦም እዩ። ሕጂ ንኣብነት እቲ ጸረ ክርስቶስ ማሕተም ኣለዎ። እቲ ማሕተም ድማ 666 እዩ። ኣብ ምዕራፍ 13 ንረኽቦ ኢና። እቲ ማሕተም እንተ ደኣ ተቐቢሉ ሰብ ናይ ጸረ ክርስቶስ ኮይኑ ኣሎ፣ ኢኒሼትድ ናብ ዲያብሎስ ኮይኑ ኣሎ ማለት እዩ። ወይ ድማ ብድሕሪኡ ክድሕን እውን ከይክእል ይኽእል እዩ ማለት እዩ። መጽሓፍ ቅዱስና ዋላ ሓደ ዝበሎ ተዘይሃለወ፣ ነገር ግን ብድሕሪኡ 666 ምሕታም ማለት ናይቲ ጸረ ክርስቶስ ኮይንካ ናቱ ሎያል ወይ ከዓ ናቱ፣ ንዕኡ ተቐቢልካዮ ኣለኻ፣ ናቱ ሰዓቢ ኮይንካ ኣለኻ ማለት እዩ። ስለዚ እቲ ማሕተም ዝብል ዘሎ እንታይ እንተ ኢልና ዋንነት፣ ኦነርሺፕ ማለት እዩ። ምናልባት ነዚ ዝመስል ምናልባት ኣብ ህዝቅኤል 9:14 ከንብበልኩም እየ። እግዚኣብሄር ከዓ ብማእከል ከተማ፣ ብማእከል ኢየሩሳሌም ሕለፍ እሞ ነቶም ዝጉህዩን ነቶም ብዛዕባ እቲ ኣብ ማእከላ ዝግበር ዘሎ ጽያፍ ዝጉህዩን ዝትክዙንሲ ኣብ ግንባሮም ማሕተም ግበረሎም። ሕጂ ማሕተም ዝግበረሎም ዘሎ ኣብቲ ኩሉ ክሓልፉ ከለዉ ምእንቲ ማንም ከይትንክዮም፣ they belong to God፣ ወይ ከዓ እዚኦም ናይ እግዚኣብሄር እዮም፣ እዚኦም ናይቲ ገንሸል እዮም ዝብል ማሕተም ኣለዎ። ስለዚ ናይቲ ገንሸል ስለ ዝኾኑ፣ ናይ ክርስቶስ ስለ ዝኾኑ፣ ናይ እግዚኣብሄር ስለ ዝኾኑ ዝትንክፎም ኣብቲ ብርቱዕ ጸበባ ኣለዉ። ነገር ግን ካብቲ ብርቱዕ ጸበባ ምእንቲ ከይትንከፉ ማሕተም ናይቲ ገንሸል ኣለዎም። ስለዚ ኣገልግሎቶም ከገልግሉ ከለዉ ናይ ጸረ ክርስቶስ መንፈስ ኣይትንክፎምን እዩ። ገና ክርእይዎ ከለዉ ማሕተም ኣለዎም ናይቲ ገንሸል። ስለዚ ክትንክፎም ኣይክእልን እዩ ማለት እዩ። ስለዚ እዚ ነገር እዚ ኣብታ ቀዳመይቲ ኢየሩሳሌም፣ ኣብ ቀዳማይ ኣብ ዘመን ህዝቅኤል እግዚኣብሄር ኣብ ኢየሩሳሌም ክሓልፍ ከሎ ነቶም ናይ ብሓቂ ብጽድቂ ዝጉህዩን ዝጽየፉን ዝነበሩ፣ ዝትክዙን ዝነበሩ ቅዱሳን፣ በቲ እዋን እቲ ናይ ብሉይ ኪዳን ቅዱሳን ኣብ ገግንባሮም ማሕተም ተገይሩሎም ካብቲ ሽዑ ዝመጽእ ነበረ ማዕበል ሓልይዎም ማለት እዩ። እዚ ማሕተም ዝብል ዘሎ ግን ናተይ እዮም ዝብል፣ ናይ ክርስቶስ ናይ እግዚኣብሄር እዮም ዝብል። ንኣብነት ዮሃንስ 6:27 ከምዚ ይብል፣ ወዲ ሰብ ንዕኡ ኣቦ ንሱ ኸዓ ኣምላኽ ሓቲምዎ እዩ እሞ ነቲ ንሱ ዝህበኩም ንዘለኣለም ህይወት ዝነብር ብልዒ እምበር ነቲ ሓላፊ ብልዒ ኣይትግበሩ ኢሉ መለሰሎም ይብለና። ሕጂ ወዲ ሰብ ንዕኡ ኣቦ ንስኻ ኣምላኽ ሓቲምዎ እዩ። ሕጂ ንየሱስ ክርስቶስ ኣምላኽ ሓቲምዎ። ሕጂ ኣምላኽ ሓቲምዎ እዩ ኢልዎ። ሕጂ ማሕተም ዝብል ዘሎ ሕጂ ናይ ኣምላኽ ምዃኑ እዩ። ወይ እውን ኣብ ቀዳማይ ቆሮንጦስ ምዕራፍ 1 21 22 ከንብበልኩም እዩ። ግናኸ እቲ ብክርስቶስ ገይሩ ምሳኻትኩም ዘጽንዓናን ዝቐብኣናን እቲ ዝሓተመናን ኣብ ልብና እውን ዕርቡን መንፈስ ዝሃበና ኣምላኽ ንሱ እዩ ይብል። ሕጂ ምሳኻትኩም ዘጽንዓናን ዝቐብኣናን እቲ ዝሓተመናን ኣብ ልብና እውን ዕርቡን መንፈስ ዝሃበና ኣምላኽ ንሱ እዩ ይብለና። እምበኣር ዘጽንዓና ዝቐብኣናን እቲ ዝሓተመናን ኣብ ልብና እውን ዕርቡን መንፈስ ዝሃበና ኣምላኽ ንሱ እዩ ይብለና። እሺ፣ ክብሪ ንኣምላኽ ይኹን። እምበኣር መን እዩ እንተ ኢልናዮ፣ እዚ ኣምላኽ ንሱ እዩ። ኦኬ፣ እምበኣር እንታይ ገይርና? ዝቐብኣናን እቲ ዝሓተመናን ዋና ናቱ ዝገበረና ማለት እዩ። ንስኻትኩም እውን ብላ ኤፌሶን 1:13 ብኡ ቃል ሓቂ ናይ ምድሓንኩም ወንጌል ምስ ሰማዕኩም ብኡ እውን ምስ ኣመንኩም ብናይ ተስፋ መንፈስ ቅዱስ ተሓተምኩም ይብለና። ብናይ ተስፋ መንፈስ ቅዱስ ተሓተምኩም ይብለና። ስለዚ ንስኻትኩም እውን ብኡ ቃል ሓቂ ናይ ምድሓንኩም ወንጌል ምስ ሰማዕኩም ብኡ እውን ምስ ኣመንኩም ብናይ ተስፋ መንፈስ ቅዱስ ተሓተምኩም። እንታይ ተባሂልና ዘለና ማለት እዩ? ብናይ ተስፋ መንፈስ ቅዱስ ናይ ክርስቶስ እዩ ዝብል። እዚ ናይ ክርስቶስ እዩ፣ እዚኣ ናይ ክርስቶስ እዩ ዝብል ማሕተም ተሓቲምኩም። እዚ ማሕተም ሕጂ 144,000 ዝሓትሞም ዘሎ እዚኣቶም ናይ ኣምላኽ ናይ ክርስቶስ ምዃኖም ዘመልክት እዩ ማለት እዩ። እዚኦም ናይ ክርስቶስ እዮም፣ እዚኦም ናይ ኣምላኽ እዮም ዝብል እዩ ማለት እዩ። ስለዚ ምናልባት ነዚኣ ተመስል ኣብ ካልኣይ ጢሞቴዎስ 2:19 እቲ ጽኑዕ መሰረት ኣምላኽ ግና ቆይሙ ኣሎ ይብለና። እዚ ማሕተም እዚ እውን ኣለዎ። እግዚኣብሄር ነቶም ናቱ ዘበሉ ይፈልጦም እዩ። ስም እግዚኣብሄር ስም ዘበለ ኩሉ ካብ ዓመፃ ይርሓቕ። ስለዚ እዚ ማሕተም እዚ እውን ኣለዎ። ሕጂ እግዚኣብሄር ነቶም ናቱ ዘበሉ ማሕተም ይገብረሎም እዩ ማለት እዩ። ይሓትሞም እሞ ናቱ ምዃኑ ይፈልጦም እዩ። ኦኬ፣ እዚ ማሕተም ዝብል ዘሎ እምበኣር እዞም 144,000 ናይ እግዚኣብሄር፣ ብፍላይ ናይቲ ገንሸል ምዃኖም፣ ናይቲ ገንሸል ዝብል ኣብ ግንባሮም ማሕተም ኣለዎም። ስለዚ ጸረ ክርስቶስ ክሪኦም ከሎ ዋንኦም መን ምዃኖም ማንነቶም ይሪኦም። ስሙን ስም ኣቦኡን ጽሑፍ ኣለዎም፣ ናይቲ ገንሸል ማለት እዩ። ነቲ ንመዓልቲ ምድሓን እተሓተምኩምሉ ናይ ኣምላኽ መንፈስ ቅዱስ ኣይተጉህይዎ ይብል። እዚ ናይ ኣምላኽ መንፈስ ቅዱስ ኣይተጉህይዎ። እዚ ነቲ መዓልቲ ምድሓን እተሓተምኩምሉ ናይ ኣምላኽ መንፈስ ቅዱስ ኣይተጉህይዎ። እዚ ብመዓልቲ ምድሓን እተሓተምኩምሉ ናይ ኣምላኽ መንፈስ ቅዱስ ኣይተጉህይዎ ይብለና። እሺ፣ ስለዚ ምሕታም ማለት ናይ ኣምላኽ ምዃንና ዝተፈለናሉ ግዜ እዩ ማለት እዩ። እሺ፣ እምበኣር ስለዚ ካብ ነፍሲ ወከፍ ነገድ 12,000 ሓቲሙ። ሕጂ ካብ ነፍሲ ወከፍ ነገድ ክሓትም ከሎ ነፍሲ ወከፎም 12,000፣ 12 ነገድ እዮም፣ 144,000። ስለዚ ምናልባት ብፍላይ ናይ የሆዋ መሰኻኽር እቶም 144,000 ንሕና ኢና። ሕጂ ሒደት ሰባት እዮም ተሪፎም ዘለዉ እምበር እሶም ምስ መልኡሲ ክርስቶስ ክመጽእ ኢሎም እዮም ዝኣምኑ ማለት እዩ። ሕጂ ነገር ግን እቲ ቃል ክነንብቦ ከለና ግልጺ ብግልጺ ዝሓለፈ እዋኑ መጽሓፍ ቅዱስ ከመይ ጌርና ከም ነጽንዕ ክንመሃር ከለና 144,000 ማለት ነፍሲ ወከፍ ካብ ነፍሲ ወከፍ ነገድ ምዃኑ ርኢና ነርና። ካብ ነፍሲ ወከፍ ነገድ ምዃኑ ርኢና ነርና። ስለዚ እንተ ደኣ ኣነ ሕጂ እውን ኣብዚ ምድሪ ኣለዉ ብዙሓት ናይ የሆዋ መሰኻኽር ኣነ ካብኦም እየ ይብሉ እሞ ካብኦም ይቑጸሩ። ሕጂ ይኣትዉ፣ ሽሞም ናብኦም ኣቱ። ስለዚ ዳርጋ መሊኦም እዮም ይብሉ። ነገር ግን እዞም 144,000 እዚኦም ኣብ መጽሓፍ ቅዱስና ዘለዉ እንተሪእናዮም ንሳቶም ካብ ነፍሲ ወከፍ ነገድ እዮም። ስለዚ ቃል ብቃሉ ከም ዘለዎ ሊተራል ኢና ንወስዶ። እዚኣቶም እንተ ደኣ ካብ ደቂ እስራኤል ኮይኖም ሕራይ ምናልባት ግን ደቂ እስራኤል ከማን እዚ እውን ኣብቲ ብርቱዕ ጸበባ ዝፍጸም እዩ። ግን እቶም ዝሕተሙ ዘለዉ ከዓ ኩሎም ከካብ ነገዶም እዮም ማለት እዩ። ስለዚ ደቂ እስራኤል ጥራይ ክኾኑ ኣለዎም። ኣብዚ ግን ምናልባት ኣብኡ ከለና ሕልፍ ክንብል ንሪኦ እንታይ እዩ ነገድ ክጠቅስ ከሎ ዮሃንስ ብራእዩ ነገድ ዳን ኣይተጠቕሰን። ነገድ ዳን ኣይተጠቕሰን። ሕጂ ስለዚ ነገድ ዳን ዘይተጠቕሰሉ ምኽንያት ገለ ናይ መጽሓፍ ቅዱስ መምሃራን እቲ ጸረ ክርስቶስ ካብኡ ስለ ዝመጽእ እዩ ይብሉ። ስለዚ ካብኡ ስለ ዝመጽእ ዳን ኣይተጠቕሰን ይብሉ። ምናልባት ነዚኣ ዝጠቕስዋ ጥቕሲ ኤርምያስ 8:6 ዘላ እያ። ናይ ኣፍራሱ ኩርፍ ምባል ካብ ዳን ይስማዕ፣ ብደሃይ ምሕምሓም ጅንጉለታቱ ድማ ኩሉ እታ ሃገር ትርዕድ። መጹ፣ ነታ ሃገር ናብኣ ዘሎ ኩሉን ነታ ከተማን ኣብኣ ዝነብሩን ከኣ በልዕዎም ይብለና። ሕጂ ምናልባት እዚ ናይ ጸረ ክርስቶስ ዝብል ነገር ሕጂ ኣይዛረበሉን እየ። ምክንያቱ ከምቲ ዝበልኩም ኣብ ምዕራፍ 13 ብፍላይ ጽቡቅ ጌርና ስለ ንዛረበሉ። ነገር ግን ኣብ ዘፍጥረት 49 ቁጽሪ 17 ግን ዳን ኣብ መገዲ ተመን ኢልዎ። ያዕቆብ ክዛረቦ ከሎ ኣብ ጓል መገዲ ድማ ቀራን ተመን ክኸውን እዩ። ንፈረስ ሸኾኑ ይነኽሶ፣ ንፈረሰኛ ከዓ ንድሕሪት የውድቆ ኢሉ። ስለዚ ንዳን ብተመን ገይሩ ይዛረበሉ ኣሎ። ሕጂ ከምዚ ኢሉ ተዛሪቡ ዘሎ ያዕቆብ ከምዚ ኢሉ ኣብ ልዕሊ ብመንፈስ ቅዱስ እዩ ዝዛረብ ዘሎ። ያዕቆብ ንባዕሉ እንታይ ዝዛረብ ኣሎ ኣይፈልጦን እዩ። ግን ካብዚ ዝተላዕለ ዳን መንፈሳዊ ዕልወት ኣጋጢምዎ። ኣብ ታሪኹ ንሪኦ መንፈሳዊ ዕልወት ኣጋጢምዎ። ንዓይ ንዓኻትኩም ንባዕሉ ርእስና ክንሕለወሉ ዝግባኣና መንፈሳዊ ዕልወት ኣጋጢምዎ ርእስና ክንሕልወሉ ዝግባኣና። ሕጂ መጽሓፍ ቅዱስ ኣብ መሳፍንቲ 18 መጀመርያ ደቂ እስራኤል ኣብ ከነኣን ከይዶም ክነብሩ ምስ ጀመሩ ኣብ ዘመን መሳፍንቲ ማለት እዩ። እቶም ደቂ ዳን ድማ ነቲ ጽሩብ ምስሊ ንርእሶም ኣቆምዎ ብለና። መጀመርያ ኣምልኾ ጣዖት ዘፋልጡ ዘለዉ እዞም ደቂ ዳን እዮም። ክሳብ እታ ሃገር እቲኣ እትማረኸላ መዓልቲ ዮናታን ወዲ ገርሸም ወዲ ሙሴን ንሱን ደቁ ንነገድ ደቂ ዳን ካህናቶም ኮኑ ይብለና። ሕጂ ደቂ ዳን ካህናት ናይ ኣምልኾ ጣዖት ምስሊ ዝገበሩ እዮም ማለት እዩ። ካብቶም መጀመርያ ዕልወት ዘምፅኡ እዮም። ስለዚ ዕልወት ምምፃእ ኣብ ኣምልኾ ጣዖት ዕልወት ምምፃእ እንታይ ከም ዘምፅእ ሳዕቤኑ ከርእየኩም እየ ፅኒሕ ኢለ ከዓ። ሕጂ ደቂ ዳን ግን ኣብ እስራኤል ዓበይ ዕልወት ኣምልኾ ጣዖት ዘምፅኡ እዮም ነይሮም ማለት እዩ። ስለዚ እቲ ያዕቆብ ዳን ተመን እዩ ክብሎ ከሎ ያዕቆብ ንባዕሉ ኣይተረድኦን፣ ተረድኦ ይመስለኒ። እንታይ ኢሉ ዝዛረብ ኣሎ ግን ኣፉ ከውፅእ ከሎ ያዕቆብ ብመንፈስ ቅዱስ እዩ ኣብ ልቡ ዘሎ መንፈስ ቅዱስ ዘቐመጠሉ ኣብ ኣፉ ዝዛረብ ዘሎ። ነገር ግን እዚ ቀራን ተመን እዚ ኣብ እስራኤል ንመጀመርያ ግዜ ካብቶም መጀመርያ ጽሩብ ምስሊ ንርእሶም ኣቑሞም ካህናት ገይሮም ዝኸዱ ዝነበሩ እዩ ማለት እዩ። ሕጂ ኣብ ዘዳግም 29 ቁጽሪ 20 ከምዚ ይብለና፣ እግዚኣብሔር ይቕረ ኣይብለሉን። ሽዑ ግና እዚኦም ብፍላይ ኣምልኾ ጣዖት ዝገብር ሰብ ኩራ እግዚኣብሔርን ቅንኣቱን ደኣ ኣብ ልዕሊ ሰባይቲ ይተክኽ። እቲ ኣብዚ መጽሓፍ ዝተጻሒፉ ዘሎ ኩሉ መርገም ከኣ ኣብ ልዕሊኡ ይነብር። እግዚኣብሔር ከኣ ንስሙ ይብለና ሕጂ ካብ ትሕቲ ሰማይ ክድምስሶ እዩ ይብለና። ኣምላኽ ይመሓረናን ይርዳኣናን እዩ ዘብል እዚ። ምክንያቱ ኣምልኾ ጣዖትን መንፈሳዊ ዕልወትን ክተእቱ እንድሕር ደኣ ኤጀንት ኮይንካ ማለት እዩ፣ ከይተረዳእካ ዲያብሎስ ኣስሒትካ ከምዚ እንዳን ዘስሓቶ እንዳን ዘስርሖ ዘሎ ኣብ መጽሓፍ ቅዱስና ዝገብሮ ዘለዉ ደቂ ዳን መጽሓፍ ቅዱስ እግዚኣብሔር እንተ ደኣ ኢሉ እንታይ ኢሉ መስለኩም? እቲ ኣብዚ መጽሓፍ ተጻሒፉ ዘሎ ኩሉ መርገም ይበጽሖ እዩ። እግዚኣብሔር ከኣ ንስሙ ካብ ትሕቲ ሰማይ ክድምሰስ እዩ ኢሉ። ሕጂ ምናልባት ናይ ዳን ሽም ዘይንረኽቦ ዘለና ዳን የለን፣ ኣብ ክንዲ ዳን ዳን የለን፣ 12 ነገድ ኣለዉ። ነገር ግን ዳን ወፂኡ ኣሎ ማለት እዩ። ስለዚ ዳን ኣብ እስራኤል ዕልወት ስለ ዘምፀአ ካብቲ ዕልወት ምምፅኡ ዝተላዕለ እግዚኣብሔር ካብ ትሕቲ ሰማይ ስሙ ደምሲስዎ ክኸውን ይኽእል እዩ። ስሙ ይረኽቦና ኣለና ማለት እዩ። ምስቲ ቃል ኣምላኽ ዝኸይድ ሓሳብ ንርኢ ኣለና ማለት እዩ። ሕጂ ምናልባት ኣምላኽ መሓሪ ስለ ዝኾነ ኣብቲ ናይ 1000 ዓመት መንግስቲ ናይ ዳን ነገድ ዳን ኣብኡ ንረኽቦም ኢና። ኣብ ህዝቅኤል 48 ናይ 1000 ዓመት መንግስቲ ክጅመር ከሎ ኣብኡ ነገድ ዳን ንረኽቦ ማለት እዩ። ነገድ ዳን ክርስቶ ከሎ ንረኽቦ። ስለዚ ነገር ግን ሕጂ ግን ኣብቲ 144,000 ዘለዉ ብሰንኪ እቲ ዕልወት ስሞም ካብ ምድሪ ከጽንቶም ኢሉ እግዚኣብሔር ኣሎ። ምናልባት ደቂ ዳን ዝነበሮም ድሕሪ ባይታ እዚ እንድሕር ኮይኑ፣ እሞ ኣምላኽ ከኣ ይቕረ ኣይብለሎምን፣ ስሞም ግና ካብ ምድሪ ከጽንቶ እየ ስለ ዝበለ፣ ዳን ዝብል ሽም ብኸምኡ ኣይረኸብናዮን ክንከውን ንኽእል ኢና። ነገር ግን ዳን ጥራይ እውን ኣይኮነን ዘየለ፣ ካልእ እውን ዘየለ ጣዖት እዩ። ያው ምስ ጣዖታት ዝሓበረ መን እዩ ተልና ኤፍሬም እውን የለን። ስለዚ ነገድ ዳንን ነገድ ኤፍሬምን ንስእኖም ማለት እዩ። ሕጂ ሆሴዕ ክዛረብ ከሎ ብዛዕባ ኤፍሬም፣ ኤፍሬም ምስ ጣዖታት ሓቢሩ እዩ ሕደጎ ኢሉ እግዚኣብሔር። ሆሴዕ 4:17፣ ኤፍሬም ምስ ጣዖታት ሓቢሩ እዩ ሕደጎ። ሕጂ ስለዚ እምበኣር ኣብቲ መጽሓፍ ቅዱስና ንባዕሉ ነገዳት እስራኤል ብብዙሕ መገዲ እዩ ዝጸሓፍ ማለት እዩ። ኣብዚ ንሪኦ ኣለና ነገድ ዳንን ነገድ ኤፍሬምን የለውን፣ ግን ብብዙሕ መገዲ ክጸሓፍ ከሎ ኣብ መጽሓፍ ቅዱስና ንሪኦ ኢና። ስለዚ እቲ ሓደ ነገድ ተርፍ፣ እቲ ሓደ ነገድ ተርፍ። ኣብዚ ሕጂ ዮሴፍ ኣምጺእዎ ኣሎ፣ ምናሴ ኣምጺእዎ ኣሎ። ዮሴፍ ክልተ ደቂ ኣለውዎ፣ ኤፍሬምን ምናሴን ደቂ ዮሴፍ እዮም። ስለዚ ምናልባት ዮሴፍ ኣትዩ ኣሎ፣ ኣብ ክንዲ ኤፍሬም ኣትዩ ክኸውን ይኽእል እዩ ማለት እዩ። ስለዚ ስለዚ እምበኣር ዳን ወላ ኣይሃሉ፣ ነገር ግን እቶም 12 ነገድ እስራኤል ተወኪሎም ኣለዉ። ስለዚ እዚኦም 144,000 ተሓቲሞም ንብሎም ዘለና ካብ ነገድ እስራኤል በቲ ብርቱዕ ጸበባ ከዓ ክሓልፉ ኣለዎም። ስለዚ ኣብዚ እዋን እዚ ቤተክርስትያን ኣይኮነትን ዘላ፣ ደቂ እስራኤል እዮም ዘለዉ። እቶም 144,000 ከዓ ካብ ደቂ እስራኤል እዮም። ስለዚ እታም ተሪፎም ዘለዉ ኣብ ምድሪ ናይ ክርስትያናት ወይ ከዓ ቤተክርስትያን እሳቶም ብሰይፊ እዮም ክሓልፉ። እዚኣቶም ግን ዘገልግልዎም ዝሰብክዎም ንመን እዮም እንተልና ንኣህዛብ ይሰብክዎም ይኾኑ እዮም። እቲ ቀንዲ ዓላማኦም ግን እግዚኣብሔር ሓቲሙ ዝልእኾም ዘሎ ግን ናብ ደቂ ህዝቦም ናብ እስራኤል፣ ንእስራኤል ናብ ልቡ ክመልስዎ እዮም። ስለዚ እስራኤል ብብርቱዕ ጸበባ ምስ ሓለፈ እዞም 144,000 እውን ወንጌል ምስ ሰበኹሉ ናብ ኣምላኹ ናብ ክርስቶሱ ወይ ከዓ ንጎይታ ከም መድሓኒኦም ክቕበልዎ እዮም ማለት እዩ። ስለዚ ኣብ መጨረሻ ድማ ደቂ እስራኤል እቶም ኣብ መጨረሻ ኣብ ክረን ጽዮን ዝቕበልዎ እዮም። መጽሓፍ ቅዱስና ብዛዕባ 144,000 ክዛረብ ከሎ እዚኣቶም ኣይተመርዓውን ንጹሃን እዮም ይብለና ማለት እዩ። ኣብ ኣፎም ሓሶት ኣይተረኽበን እሞ ሕፍቲ ዘይብሎም እዮም ይብለና። ስለዚ እዞም 144,000 እግዚኣብሔር ሓደ ነገር ገይሩ መሪፅዎም። ቅድም ቅድም ኣይተመርዓውን፣ መጽሓፍ ቅዱስ ከም ዘይተመርዓው ኣብኡ ኣብ ምዕራፍ 7 ንረኽቦ ኣለና። ኣብ ምዕራፍ 14 ንረኽቦ ኣለና። ምክንያቱ ኣብ ምዕራፍ 7 ዘሎ ኣብ ምዕራፍ 14 ከዓ ብዛዕባ እዞም 144,000 ማንነቶም ይነግረና እዩ ማለት እዩ። ስለዚ ኣብኡ ድማ እንታይ ኢልና ኣሎ? ኣብ ምዕራፍ ቁፅሪ 1 ኣይተመርዓውን ኢልና ኣሎ። ኣብ ቁፅሪ 4 ከዓ 5 ከዓ ኣብ ኣፎም ሓሶት ኣይተረኽበን እሞ ሕፍቲ ዘይብሎም ይብለና። ስለዚ በቃ ብጣዕሚ ናይ ኢንቴግሪቲ ሰባት እዮም። እግዚኣብሔር ኣቐዲሙ ማሕተም ዝሓትሞም ዘሎ ኣነባብርኦም ፍሉይ፣ መርዓ ኣይተመርዓውን። ስለዚ ወንጌል ጥራይ እዮም ዝፈልጡ ማለት እዩ። ስለዚ ኣብዚ ቦታ እዚ ንሪኣ ዘለና እምበር 144,000 ናይ ቤተ ክርስቲያን ኣይኮኑን፣ ኮምፕሊትሊ ጅዊሽ እዮም። ከምቲ ፅሑፍ ዘሎ ከም ነፍሲ ወከፍ ነገድ ድማ 12,000 ክሕተሙ እዮም። ዘገልግልዎን ዝጎይዎን ድማ ብርቱዕ ጸበባ ዝሓልፉ ደቂ እስራኤል ስለ ዝኾኑ ንዓኣቶም እዮም ማለት እዩ። ኣብዚ እዋን እዚ ቤተ ክርስቲያን ኣይትህሉን እያ። ክንፈልጦ እዩ ዘለና እምበር ቤተ ክርስቲያን ኣይትህሉን እያ። ስለዚ ኣነ ንስኻትኩምን ንምዕራፍ 2ን ንምዕራፍ 3ን ኣጽኒዕና ርእስና ምስኡ ኣስተኻኺልና ክንዳሎ ይግብኣና። የሱስ እንተ ደኣ መጺኡ ጭራሕ ምራሕ ኮይኑ ሎም ለይቲ ተላዒልና ንኸይድ ሰባት ክንከውን ጎይታ ይደግፈና። ስለዚ ጎይታ ባዕሉ ኦልሬዲ ኣብ ምዕራፍ፣ ከም ዝበልኩም ዓንቲ ሮሜ ካብ 9 ክሳብ 11 ጳውሎስን፣ እስራኤል ክድሕን ምዃኑ ኣብ መጨረሽትኡ ክድሕን ምዃኑ ነጊርና ኣሎ። ስለዚ እዚኦም ደቂ እስራኤል ዝሰብኩ እዮም ማለት እዩ። ደሓር ኣብ ቁፅሪ 10 እንታይ ንረክብ? ከም ዝበልኩም እቶም መብዛሕተን ካብ ምዕራፍ ጥቕሲ 5 ክሳብ 10 ዘሎ እቶም ነገዳት በብነገዶም ነገድ ከምዚ፣ ከምዚ 12,000 እናበለ ይጠቂስዎ። ኣብ ቁፅሪ 10 ግን ኣብ ካልእ ነገር የእትወና ዮሃንስ። ድሕሪ እዚ ድማ ርኢኹ፣ እንሆ ካብ ኩሎም ኣህዛብን ዓሌታትን ህዝብታትን ካብ ብዘሎ ቋንቋታትን እተኣከቡ ሓደ እኳ ክቆጥሮም ዘይክእል ብዙሓት ሰብ ጻዕዳ ክዳውንቲ ተኸዲኖም ጨነፍር ስየ ኣብ ኣእዳዎም ሒዞም ኣብ ቅድሚ እቲ ዝፋን ኣብ ቅድሚ እቲ ገንሸልን ደው ኢሎም ርኢኹ ይብለና። ሕጂ ኣብዚ እዚኣቶም እዚ ካልእ ስእሊ እዩ ማለት እዩ። ኣብ ላዕሊ ዝረኣናዮም እቶም 144,000 እዩ። ብድሕሪኡ ግን ድሕሪ እዚ ድማ ይብለና ኣሎ። ካልእ ድራማ ወይ ከዓ ካልእ ተርእዮ እዩ ማለት እዩ። ሕጂ ኣብዚ ንሪኦም ዘለና ካብ ኩሉ ኣህዛብን ህዝብታትን ቋንቋታትን እተኣከቡ እዮም። ዝገርም ኣብ ሰማይ እውን ለካ መልክዕና ኣይቅየርን እዩ፣ በብባህልና እዩ። እዚ ናህና መልክዕ ሲ እግዚኣብሔር ኢንጆይ ይገብሮ እዩ። ዝገርም እኳ ኣብ ሰማይ ምስ ከድናስ ኩላህና ሕብሪ ቀይርና ሓደ ዓይነት ንኸውን ኢልኩም ኢልና ንሓስብ ንኸውን። ኣብዚ ክንሪኦ ከለና ግን ዮሃንስ ክሪኦም ከሎ ገሊኦም ኣፍሪቃውያን እዮም፣ ገሊኦም ጀርመናውያን እዮም፣ ገሊኦም ረድ ኢንዲያንስ እዮም። ካብ ኩሉ ቋንቋታትን ህዝብታትን ዝተዓደጉ ሰባት እዩ ዝርኢ ዘሎ። ሕጂ እዚኣቶም ኣብ ሰማይ እውን እንታይ ኣሎ ማለት እዩ? ባህሊ ኣሎ ለካ ማለት እዩ። ኣብ ሰማይ ሲ ምክንያቱ እግዚኣብሔር ኢንጆይ ይገብሮ እዩ። ንመልክዕካ እግዚኣብሔር ከም ዘለኻዮ ሓበሻ ዲኻ፣ ሱዳን ዲኻ፣ ጀርመናዊ ዲኻ፣ ኣፍሪቃዊ ዲኻ ወይ ከዓ ካልእ ዲኻ፣ ዘይገድስ ላቲን ኣሜሪካ ዲኻ፣ ከም ዘለዎ እግዚኣብሔር ኢንጆይ ይገብረና እዩ ከም ዘለናዮ። ስለዚ ኣብዚ እንታይ ንርኢ ኣለና? በብቋንቋኦም በብዓሌቶም ርእይዎም ማለት እዩ። ግን ዘመሳስሎም ነገር ግን እንታይ እዮም? ኩሎም ጻዕዳ ክዳን ተኸዲኖም። ጻዕዳ ክዳን ዝብል ዘሎ ናይ የሱስ ክርስቶስ ጽድቂ እዩ። ደሓር ድማ ጨነፍር ስየ ኣብ ኣእዳዎም ሒዞም። ሕጂ ጨነፍር ስየ ዝብል ዘሎ ብፍላይ ኣብቲ ቀደም ግዜ ኣበየና ንኸይድና ንረኽቦ? የሱስ ክርስቶስ ናብ ኢየሩሳሌም ክኣቱ ከሎ ኣብኡ ጨነፍር ስየ ሒዞም እዮም ንጎይታ ሆሳእና ኢሎም። ኣድሕን ኮታ ማለት እዩ። ንዓ ኣድሕን እዮም ኢሎሞ። ሕጂ ሆሳእና ክብልዎ ከለዉ ንየሱስ ክርስቶስ እንታይ ማለቶም እዮም? ኣድሕን ኮታ ክብልዎ ኣለዉ። ሕጂ ጨነፍር ስየ ምሓዝ ማለት ብናይ ቀደም ባህሊ ሓደ ንጉስ እንተ ደኣ ውግእ ወፂኡ ተዋጊኡ ስዒሩ ደሓር ጨነፍር ስየ ሒዞም እንታይ ይብሉ? ሆ ይብሉ ማለት እዩ። ናይ ዓወት ምልክት እዩ። እዚ ከዓ እንታይ ዘርእየና? ጨነፍር ስየ ምሓዞም ቅድሚ እዚ ነገር እዚ ውግእ ነይሩ ማለት እዩ። ሓደ ውግእ ተኻይዱ ኣሎ፣ ግን ዓወት ኮይኑ ኣሎ። ኩሉ መዓልቲ ክንዝክሮ ዝግባኣና እቲ ዓወት ናይቲ ገንሸልን ናይ ኣምላኽናን እዩ ማለት እዩ። ስለዚ ኣብ ቁፅሪ 10 እንታይ ኢሎም? ምድሓን ናይቲ ኣብ ዝፋን ተቐሚጡ ዘሎ ኣምላኽና፣ ሪኢኹም ሕጂ፣ ሪኢኹም? ናይቲ ገንሸልን እዩ እናበሉ ዓው ኢሎም ጨደሩ። እዚ ሕጂ ምድሓን ይብሉ። ምድሓን ብኻሊእ የለን። ምድሓን ብየሱስ ክርስቶስ ብደም እቲ ገንሸል ጥራይ እዩ። ሕጂ ምድሓን ብደም የሱስ ክርስቶስ ጥራይ እዩ። መፅሓፍ ቅዱስ ሓደ እኳ ከይመካሕሲ ብእምነት ብጸጋ ኢኹም ዝደሓንኩም፣ እዚ ከዓ ውህበት ኣምላኽ እዩ እምበር ካባኻትኩም ኣይኮነን። ሕጂ ምድሓን ብኻልእ መገዲ የለን። ብጀካ ብየሱስ ክርስቶስ ካልእ ምድሓን የለን። ስለዚ ምድሓን ይብሉ ኣለዉ። ናይቲ ኣብ ዝፋን ተቐሚጡ ዘሎ ኣምላኽና ናይቲ ገንሸል እዩ እናበሉ ዓው ኢሎም ብዛዕባ ምድሓኖም ክጭድሩ ክዝምሩ ጀሚሮም። ሕጂ ኣምልኾኦም ብዛዕባ ምድሓን እዩ። ስለ ዝደሓኑ እዮም ዘምልኹ ዘለዉ። ምድሓን ናይ የሱስ እዩ። ኣምላኸይ ኣድሕንን እንዳበሉ እዮም ዘምልኹ ዘለዉ። ምስ ሰምዕዎ፣ ነዚ ምስ ሰምዑ እቶም መላእኽቲ እውን እንታይ ገይሮም? መፅሓፍ ቅዱስ እቶም መላእኽቲ እውን ኩላቶም ኣብ ዙርያ እቲ ዝፋንን እቶም ሽማግለታትን እቶም ኣርባዕተ እንስሳን ቆሙ። ኣብ ቅድሚ ዝፋን ፍግም ኢሎም ከዓ ኣሜን፣ ውዳሴን ግርማን ጥበብን ምስጋናን ክብርን ስልጣንን ሓይልን ንዘለኣለም ዓለም ንኣምላኽና ይኹን ኣሜን እናበሉ ንኣምላኽ ሰገዱ። ሕጂ ምድሓን ንዓና ቀላል ኢና ንሪኦ። ብየሱስ ክርስቶስ ኣሚንና ምድሓንና ንዓና ቀሊል ኢና ንፈልጦ። ብጣዕሚ እዩ ዝገርም። ኣብ ሰማይ ግን ምድሓን ቀሊል ነገር ኣይኮነን። ብጀካ ብየሱስ ክርስቶስ ካልእ ምድሓን የለን። መገድን ሓቅን ህይወትን በይኑ የሱስ ክርስቶስ እዩ። ብዘይ የሱስ ናብ ኣቦ ክበጽሕ ዝኽእል የልቦን። እዚ ምድሓንና ግን ናይ ብሓቂ ድሒንና እንተ ደኣ ኮይንና፣ ናይ ብሓቂ ንጎይታ የሱስ ፈሊጥናዮ ዳግም ተወሊድና እንተ ደኣ ኮይንና ግን ምድሓንና ኣብ ሰማይ እኳ ሰሚዖሞ ዘገርም ኮይንዎምሲ መላእኽቲ ናብኡ ክርእዩ ይብህጉ። ደሓር ድማ ንኣምላኽሲ ምስ ሰምዕዎ እቶም ቅዱሳን ባዕላቶም ምድሓን ናይ ኣምላኽና ኢሎም ኣምሊኾሞ፣ እቶም መላእኽቲ እውን ምስ ሰምዑ ኣላጊቦም ንእግዚኣብሔር ፍግም ኢሎም ክሰግዱ ከለዉ፣ ውዳሴን ግርማን ጥበብን ምስጋናን ክብርን ስልጣንን ሓይልን ንዘለኣለም ዓለም ንኣምላኽና ይኹን ኢሎም ፍግም ኢሎም ክሰግዱ ከለዉ፣ ከምልኹ ከለዉ ንሪኦም። ምድሓንና ዘገርም እዩ ኣሕዋተይ። ናይ ብሓቂ ድሒንና እንተ ደኣ ኮይንና ምድሓንና ዘገርም እዩ። ምድሓንና ኣነኣኢስና ክንሪኦ ኣይግባኣናን። ምድሓንና ዘገርም እዩ። እምበኣር ኣብ ቁፅሪ 12ን 13 ካብቶም ሽማግለታት ሓደ ድማ እዞም ፃዕዳ ክዳውንቲ ተኸዲኖም እተኸድኑስ እንታዎት እዮም? ካበይ ከመፁ ኢሉ መለሰለይ። ኣነ እውን ንሱ ከዓ ብደም እቲ ገንሸል ሓፂቦም ኣፃዕደው። ዝገርም እኳ እዩ። ሕጂ ዮሃንስ ይሓቶ ኣሎ። ሕጂ እቲ ካብቶም 24 ሽማግለ ሓደ ድማ እዚ ሕጂ ኣብ ሰማይ ኣብ ማይ እግዚኣብሔር መቕደስ እዩ ዘሎ። ስለዚ ንሱ ልክዕ ዝሓለፈ እዋን ጠቒሰ ነይረ። ንሕና ንጎይታ ምስ ረኣናዮ መዓልቲ ሽዑ ገጽ ንገጽ ኢና ክንሪኦ። ንዓና ኩሉ ነገር ቁልዕ እዩ ክኸውን። ሕጂ ብዋግዋጎ ኢና ንሪኦ። ስለዚ ዮሃንስ ብዋግዋጎ ስለ ዝሪኦ ዘሎ መን እዮም እዚኦም ትብሎ እንድዒ ኢልዎ። ንሱ ግን ብግልፂ ስለ ዝሪኦ ዘሎ እዚኣቶም ካብቲ ብርቱዕ ጸበባ ዝመፁ እዮም። ዝገርመኩም እዚኣቶም ተሰይፎም ዝሓለፉ እዮም። ዋጋ ዝኸፈሉ፣ ክሳዶም ንጎይታ ዝሃቡ፣ ነገር ግን ብምድሓኖም ዝሕጎሱ፣ ምድሓን ብኢየሱስ ኢሎም ዝዝምሩ፣ ኣየቲ ምድሓንና፣ ኣየቲ ምድሓንና ኢሎም ብምድሓኖም ዝድነቑ እዮም። ሕጂ ካበይ ከ እዮም ዝመፁ? ካብቲ ብርቱዕ ጸበባ። ኣብ ምድሪ ብርቱዕ ጸበባ ኣሎ። ኣብዚ ብርቱዕ ጸበባ ክሳዶም ሂቦም እቲ ጸረ ክርስቶስ ማሕተም ኣይቅበልን ኢሎም ወንጌል እናሰበኹ ድዮም፣ እናንበቡ ድዮም፣ እናገልገሉ ድዮም፣ ተረኺቦም ድዮም፣ ብሰይፊ ክሳዶም ሓሊፉ። ሕጂ ግና ኣብ ሰማይ ብምድሓኖም ዝድነቑ ዘለዉ። ንምድሓኖም ንዓና፣ ንዓይ፣ ንዓኻትኩም ሕጂ ኣብ ዘመንና ምድሓን ከም ቀሊል ኢና ንወስዶ። ከም ምድሓንና ግን ዘገርም የለን። ምድሓንና ብኸምኡ ብእምነት ብጸጋ ብኢየሱስ ክርስቶስ ብምእማን ብጸጋ ዝተቐበልናዮ እዩ። ነገር ግን ምድሓንና ግን ዓብዪ ነገር እዩ። ካብ ናይ ዘለኣለም ጥፍኣት፣ ካብ መንግስቲ ጸልማት ተናጊፍናስ ናብ መንግስቲ ብርሃን መንግስትን ካህናትን ክንከውን ዝተመደብና ህዝቢ ኢና። ስለዚ ብምድሓንና ንኣምላኽ ከነመስግኖ ይግባኣና። እዚ ብርቱዕ ጸበባ እዚ ኣብቲ ክፍሊ፣ እቲ ካብቶም 24 ሽማግለታት ሓደ ክዛረብ ከሎ ካብቲ ዝብል ዘሎ ሕጂ እንታይ እዩ? እቲ ብርቱዕ ጸበባ ዝመጽእ እዩ። ኦልረዲ ኦብቪየስ እዩ። ካብቲ ዝብል ዘሎ ላይክ ብእንግሊዝኛ ዘ ክትብል ከለኻ ካብቲ ክሳይ እስከ ሃበኒ፣ ካብ ጣውላ እስከ ልዒልካ ሃበኒ፣ ካብ ኣርማድዮ እስከ ዝምጻለይ ክትብል ከለኻ ካብቲ ክትብል ከለኻ እቲ ሰብ ኦልረዲ ይፈልጦ እዩ። ንዝፈልጦ ነገር ኢኻ ትነግሮ ዘለኻ። ሕጂ ዮሃንስ ከኣ ኦልረዲ ብፍላይ ንሕና እውን ዮሃንስ እውን ካብቲ ብርቱዕ ጸበባ ዝመጹ እዮም ክብል ከሎ እቲ ብርቱዕ ጸበባ ግሉጽ እዩ ማለት እዩ። ንሕና ክንፈልጦ ፍሉጥ እዩ ማለት። ስለዚ ብርቱዕ ጸበባ ክመጽእ ኣብ ምድሪ። ሕጂ ዘሎ ጸበባ ጸበባ ከይመስለኩም ኣሕዋተይ። ኮሮና ኣሎ ሓቂ እዩ። ሕጂ እውን ብዙሕ ነገር ክመጽእ ምዃኑ ይነግሩና ኣለዉ። ብቁጠባ ዓለም ክጭነቕ ምዃና፣ እዚ ሕማም እዚ እንታይ ከም ዝገብር እንድዒ መመሊሱ ይበዝሕ ኣሎ እናበሉ ዓለም ትጭነቕ ኣላ። እዚ ግን ምስቲ ዝመጽእ ብርቱዕ ጸበባ ፒስ ኦፍ ኬክ እዩ። ብርቱዕ ጸበባ ሰባት ኣፎም ከፊቶም ንኣምላኽ ዝረግሙሉን ዝጸርፉሉን ካብቲ ዝሓልፍዎ መከራ እተላዕለ ብርቱዕ ጸበባ ይመጽእ ኣሎ። ካብኡ ክንሕሎ ርእስና ንዳሎ። ሕጂ ኣብ ቅድሚ እግዚኣብሔር ርእስና ነመዓራርያ ማለት እዩ። ስለዚ ብርቱዕ ጸበባ ክመጽእ ስለ ዝኾነ ሕጂ እናሓልፎ ዘለና ሸዓ ዝሓልፍ ቀሊል ጸበባና በዚ ኣይንጉረምርም። ኣብኡ ከዓ እንታይ ኢሎም ኣለዉ? ክዳውንቶም ከዓ ብደም እቲ ገንሸል ዘጻዕደዉ። ምድሓን፣ ሕጂ እቲ ምድሓን እንዲዮም ዘመስግኑ ብዛዕባ ምድሓኖም እንዲዮም። ምድሓን ከዓ ብመን እዩ? ብኣምላኽናን ኣብቲ ዝፋን ዝተቐመጠ ኣምላኽናን በቲ ገንሸልን ኢሎም። ብርግጽ ደሓር ድማ ምድሓን ብመን እዩ ትብለና? ብደም የሱስ ክዳውንቱ ዘጻዕደወ። ብክርስቶስ ኣሚኑ ብሞትን ትንሳኤን የሱስ ክርስቶስ ተቐቢሉ ንሓጢኣቱ ከዓ ደም የሱስ ክርስቶስ ጸዊዑ ተሓጺቡ ነጺሁ ዝመጸ ሰብ ማለት እዩ። ተሓጺቡ ተጠሚቑ ርእሱ ዘንጸሀ ሰብ ማለት እዩ። ሕጂ ምድሓን ብእምነት ብየሱስ ክርስቶስ በቲ ኣብ መስቀል ተበጅዩ ደሙ ዘፍሰሰልና እቲ ደም እቲ እዩ ንሓጢኣትና ተበጅዩ ሓራ ዝገበረና። መጽሓፍ ቅዱስ ሽዑ ምጹ እሞ ንሓድሕድና ንመጎት ይብል። እግዚኣብሔር ሓጢኣትኩም ከም ጅኹ እኳ እንተቐይሐ ኢሉ ከም በረድ ክጽዕዱ ደም የሱስ ክርስቶስ እዩ ከምኡ ገብር። ከም ዝባውዕ እኳ እንተቐይሐ ከም ጻዕዳ ጸምሪ ክኸውን እዩ። ብደም የሱስ ክርስቶስ ክንሕጸብ ከለና ከም ጅኹ እንተቐይሐ ጻዕዳ ከም ጸምሪ ክገብር ዝኽእል ደም የሱስ ክርስቶስ ህያው እዩ። ምኽንያቱ መጽሓፍ ቅዱስና ደም የሱስ ክርስቶስ ዘየንጽሆ የለን። ኣስታት ኩሉ ብደም እዩ ዝጸሪ። ብናይ እንስሳ ኣይኮነን፣ ነገር ግን ብደም የሱስ ክርስቶስ ክዳውንቶም ኣጻዕድዮም ኣንጺሆም፣ ብጽድቆም ኣይኮነን፣ ብክእለቶም ኣይኮነን፣ ብሃይማኖት ኣይኮነን፣ እንታይ ደኣ ብደም እቲ ገንሸል ክዳውንቶም ሓጺቦም ዘጻዕደዉ እዮም ኣብ ሰማያት ንሪኦም ዘለና። ስለዚ ክዳውንትና ብደም እቲ ገንሸል እምበር ደቂ ክስቶ ምዃንና እዚ ምዃንና ኣይኮነን ዘገድስ ማለት እዩ። እምበኣር ኣብ ቁጽሪ 15 ስለዚ ኣብ ቅድሚ ዝፋን ኣምላኽ እዮም ኣብታ መቕደሱ እውን ለይትን መዓልትን የገልግልዎ ሪኦም ኣብ ተሰይፎም መጺኦም ኣለዉ። ኩሉ ግዜ ከም ዝሓለፈ እዋን ዝበልናዮ 24 ሽማግለታት ንዓና እዮም ወኪሎም ኢልናዮም። ኩሉ ሻዕ ኣብቲ መቕደስ ኣምላኽ ኣብ ዝፋን ኣምላኽ እዮም ዝኣትዉ። ኣብኡ እዩ ቦታና ክኸውን ንሕና ዝፋን ኣምላኽ ኣብቲ ውሽጢ ዝፋን ኣምላኽ ኣብቲ ናይ እግዚኣብሔር ቅድስተ ቅዱሳን ናይ ምድሪ ቅድስተ ቅዱሳን ኣይበልኩን። ናይ ምድሪ ቅድስተ ቅዱሳን ሓደ ሊቀ ካህን ኣብ ዓመት ሓንሳብ እዩ ዝኣትዋ ነይሩ። ሕጂ ግን የሱስ ክርስቶስ ንዓይ ንዓኻትኩምን ብደም ርእሱ ናብዚ ናብ እግዚኣብሔር ኣቦ ምስ ኣተወ ንዓይ ንዓኻትኩም ከዓ ተማሊእና ኣብኡ ኣብቲ ቅድስተ ቅዱሳን ናይ ሰማያት ኢና ናብኡ ኢና ናብ እግዚኣብሔር ኣቦ ናብቲ ማእከላይ ሓድሽ ኪዳን የሱስ ክርስቶስ ናብኡ ኢና በጺሕና ዘለና። ስለዚ ኣብኡ ኮይንና ኢና ንእግዚኣብሔር ከነምልኾ ማለት እዩ። ስለዚ ኣብኡ ለይትን መዓልትን የገልግልዎ ኣለዉ። እቲ ኣብ ዝፋን ተቐሚጡ ዘሎ ከዓ ድንኳኑ ኣብ ልዕሊኦም ከተኽሎ እዩ። ርኢኹም? ህላውነት ኣምላኽ ኣይክፍለየናን እዩ። ኩሉ ግዜ ድንኳን ዝብል ህላውነት ኣምላኽ ምስ ኣምላኽ ኣብ ማእከል ህዝቡ ክነብር እዩ ማለት እዩ። ምስ ኣምላኽ ኢና ንነብር። መጽሓፍ ቅዱስ ኣብ መዝሙር ዳዊት 27 ክዛረብ ከሎ ዳዊት 4ን 5ን ከምዚ ኢሉ፣ ብመዓልቲ ጸበባ ኣብ ዳሱ ክሓብኣኒ፣ ኣብ ውሻጦ ድንኳኑ ክኽውለኒ፣ ኣብ ከውሒ ልዕል ከብለኒ እሞ ንእግዚኣብሔር ሓንቲ ነገር ለሚነዮ። ውቃብ እግዚኣብሔር ንምርኣይ መቕደሱ ንምምርማርሲ ሙሉእ ዕድመይ ኣብ ቤት እግዚኣብሔር ክነብር ደልየ ኣለኹ። ሕጂ ዳዊት ኢንፋክት ኣብዚ ምድራዊ ቤት እግዚኣብሔር እዩ ዝዛረብ ዘሎ። ንሕና ግና ኣብታ ሰማያዊት ናይ እግዚኣብሔር መቕደስ ኣብኡ ምሉእ ህይወትና ዘይኮነ ምሉእ ዘመንና ካብ ዘለኣለም ንዘለኣለም ኣብኡ እናገልገልናዮ እናዓጠናሉ ኣብቲ ናይ እግዚኣብሔር ህላውነት ኣብኡ ኢና ክንነብር። እዚ ክንዝክሮ ግባኣና። ገጽ ኣምላኽ፣ እቲ ምልኩዕ ኣምላኽና፣ እቲ ማንም ዘይሪኦ ኣብ ዘይቅረብ ብርሃን ዝነብር ኣምላኽና ሽዑ ግን ክንሪኦ ኢና። ኣብኡ ኣብቲ መቕደሱ ኣብኡ ኢና ኣብ ህላውነቱ ክንነብር። ስለዚ በዚ ክንጸናናዕ ግባኣና፣ ክንዳሎ ግባኣና። ኣብ ናይ እግዚኣብሔር ህላውነት ኣብቲ ገጹ እናረኣየ ኣብኡ ዝነብር ሰብ ኮይንና ክንጸባበዮ ይግባኣና። ኣብ ቁጽሪ 16ን 17ን ከምቲ ዝበልኩም ዓንተወይ፣ እቲ ኣብ ማእከል ዝፋን ዘሎ ገንሸል ስለ ዝጓስዮም፣ ናብ ዒላታት ማይ ህይወት ከኣ ስለ ዝመርሖም፣ ኣምላኽ እውን ካብ ኣዒንቶም ንብዓት ዘበለ ክደርዘሎም እዩ። ሕጂ ንብዓትና ኣብዚ ምድሪ እዩ። ብፍላይ እዚኣቶም ድማ በቲ ብርቱዕ ጸበባ ስለ ዝሓለፉ ንብዓቶም ክደርዘሎም እዩ እሞ ደጊምሲ ኣይክጠምዩን ኣይክጸምኡን እዮም፣ ጸሓይን ሃሩርን ድማ ከቶ ኣይክረኽቦምን እዩ በለኒ። ሕጂ ምሉእ ጉስነት ኣምላኽ ክረኽቡ እዮም። ኣምላኽ ባዕሉ ክጓስዮም እዩ። ኣብኡ ሓዘን የለን፣ ኣብኡ ብኽያት የለን፣ ኣብኡ ምፍልላይ የለን፣ ኣብኡ ዘሎ ነገር የለን። ኣብኡ ምስ ኣምላኽ ምስኡ ኢና ክንነብር። ንሱ እዩ ዝጓስየና፣ ንሕና ኸዓ ናቱ ጓሶ፣ ንሕና ኸዓ ናቱ ኣባጊዕ ኢና ማለት እዩ። ክብሪ ንኣምላኽ ይኹን። ስለዚ እምበኣር ህዝቢ ኣምላኽ ኣሕዋተይ ኣሓተይ፣ ነዚ ዝመጽእ ንጉስ ምዕራፍ 7 ከም ዝበልኩኹም ብዙሕ ኮምፕሊኬሽን የብላን። ናይዞም 144,000 ብዛዕባኦም እያ ትዛረብ። እዚኦም ከዓ ጅውሽ እዮም። ዕላምኦም ከዓ ነቶም ጅውሽ ርኤና ከም ፍቓድ ኣምላኽ ኣብቲ ብርቱዕ ጸበባ እንታይ ዓይነት ኮንትሪቢሽን ከም ዝገብሩ ክንሪኦም ኢና ማለት እዩ። ዓብዪ ኮንትሪቢሽን ክገብሩ እዮም። ብፍላይ እስራኤል ክድሕን ስለ ዝኾነ እግዚኣብሄር ነዚኣቶም ማሕተም ሓቲሙ ክልእኾም እዩ። ካልኦት እውን ኣለዉ። ምናልባት ክልተ ነቢያት እውን ክመፁ እዮም። እዞም ክልተ ነቢያት እውን ክሳብ ዝቕተሉ ዝትንስኡ እዚኣቶም እውን ወንጌል ክሰብኩ እዮም ኣብ ምድሪ። ኣነ ንስኻትኩምን ግና ኣብዚ እዋን እዚ፣ ኣብዚ ዘንብቦ ዘለዉ ክፍሊ ግዜ ኣብ ሰማያት፣ ኣብቲ ናይ እግዚኣብሄር ኣብ ሰማያት ክብል ከለዉ ኣብ ኣየር ነቲ ገንሸል ተቐባቢልናዮ ሲ ኣብኡ የቐንየለይ፣ ንነፍሲ ወከፍና የቐንየለይ ክብለና እዩ። ሕጂ ተሓዙለይ፣ ይቕሬታ ግበሩለይ። የቐንየለይ ዝብለና ዘመን እዩ። የቐንየለይ። ኢየሱስ ክርስቶስ ኢን ፐርሰን፣ ሶሪ፣ ኢን ፐርሰን ባዕሉ ሰብ ኣይኮነን ክልእኸልና፣ መልኣኽ ኣይኮነን ዝገበርካዮ ኣገልግሎት ክብለኪ፣ ባዕሉ ወዲ ኣምላኽ ስለ ዝዘመርካ፣ ስለ ዝጎየኻ፣ ስለ ዝሰበኽካ፣ ስለ ዘጸናናዕኻ፣ ስለ ዝለገስኪ፣ ስለ ዝሓገዝኪ፣ ስለ ዝደገፍኪ የቐንየለይ ክብለና እዩ። ኣኽሊልና ክህበና እዩ። ዓብዪ ዝኾነ ፌስታ፣ ብቋንቋ ሰብ ክዝረብ ዘይከኣል ፌስታ፣ ዓብዪ ፌስታ፣ ን7 ዓመት ዝኣክል ዝቕጽል ፌስታ፣ ኣምላኽ ባዕሉ ዝገበሮ ፌስታ፣ መርዓ፣ ዓቢ መርዓ ክኸውን እዩ። ዓቢ ሓጎስ፣ ዓቢ ሓጎስ ክኸውን እዩ። ኣብዚ ሓጎስ እዚ ዝካፈሉ ብሓቂ ብፁዓን እዮም። ኣነ ንስኻትኩምን ድማ ካብኡ ከይንተርፍ ምእንቲ ምድራዊ ነገር ሒዝና፣ ብዝተፈላለየ ነገር ሒዝና ካብኡ ከይንተርፍ ክንጥንቀቕ ይግብኣና። ካብኡ ከይንተርፍ ዘትርፈና ነገር ብምሉኡ ሓዲግና የዒንትና ናብኡ ክንገብር ይግብኣና። ኩሉ ግዜ ታርጌትና ካብኡ ከይንተርፍ ምእንቲ ርእስና ምስ ቃል ኣምላኽ እናረኣኣናያ ጎይታ ክመጽእ እንተ ደኣ ኮይኑ ክመጽእ ከሎ ካብቶም ንቕለብ ሰባት ክንከውን እሞ ኣብ መርዓ እቲ ገንሸል ተረኺብና ካብቶም ባዕሉ ዘመስግነና ሰባት ክንከውን ጎይታ ዝደሊ ኣሎ ማለት እዩ። ክብሪ ንኣምላኽ ይኹን። ስለዚ እቶም ዝጸባበይዎ፣ እቶም እቲ ገንሸል ክመጽእ ከሎ ተላዒሎም ዝኸዱ ብሓቂ ብፁዓን እዮም። ስለዚ እምበኣር ከይንተርፍ ኣሕዋተይ፣ ካብቶም ዝተርፉ ኮይንና ኣብዚ ምድሪ ኣይ ካብ ምድሪ ኣይ ንላዕሊ ከይድና ኣብዚ ምድሪ ዳሕራይ ብሰይፊ እዩ ዝሕለፍ። ከቢድ ጸበባ እዩ፣ ብርቱዕ ጸበባ እዩ ክኸውን። ካብቲ ብርቱዕ ጸበባ ግን ክሕልዋ ንማሕበሩ ቃል ኣትዩ ኣሎ ጎይታ። ሕጂ ስለዚ ብርቱዕ ጸበባ ቅድሚ ምምጽኡ ድልዋት ኮይንና ክንጸንሖ፣ ክንጸባበዮ፣ ንጸባበ ሰባት ክንከውን፣ ከባቢና ኣይንርአ። እሞ ኣሕዋት ኩሎም ተዘናጊዖም እንድዮም ዘለዉ፣ እሞ ቤተ ክርስቲያን ተዘናጊዓ እንድያ ዘላ፣ እሞ ኣገልገልቲ ተዘናጊዖም እንድዮም ዘለዉ ተልና፣ ናይ ኣገልገልቲ ይኮን ንስኻ ንስኺ ተኸኣልካ ኣዘክሮም፣ ኣዘክርዮም፣ ነዘክሮም። ተዘይኮነ ግን እሞ ኩሉ ሰብ እንድዩ ድላዩ ዝኸይድ ዘሎ፣ እሞ ኩሉ ሰብ እንድዩ ዝዘናጋዕ ዘሎ፣ እሞ ኩሉ ሰብ እንድዩ ተልና፣ ምስቶም ኣምላኽ ማጆሪቲ ይኮነ ኣምላኽ ብግዜኡ ሓደ መዓልቲ ጭራሕ ምራሕ ክኸውን እዩ። ድልዋት ዝጸንሑ ንዕኦም ሒዙ ክኸይድ እዩ። 10 ደናግል ነይረን፣ ነተን ሓሙሽተ ወሲድወን፣ እተን ሓሙሽተ ዓጽይወን። ኩለን ደናግል እየን ነይረን። ኣሕዋተይ፣ እናፈለጥካ ምትራፍ ካብ ዝኸፍእ የለን። ስለዚ ንጸባበ ሰባት፣ ርእስና ዝቐበጽና ሰባት፣ ርእስና ዝሰዋእና ሰባት ክንከውን እግዚኣብሄር ይደሊ ኣሎ ኣሕዋተይ። ክብሪ ንኣምላኽ ይኹን። ስለዚ በዚ ነገር እዚ ከጸናንዓኩም ከዘክረኩም ይፈቱ። በቃ ጎይታ ክመጽእ ከሎሲ ኩሉ ግዜ ዝሕለምዎ እዮም። ጎይታ መፂኡሲ ካብቶም ዘመስግነኒ ሰባት ክኸውን እንታይ ረኺብለይ? ሎምሲ ጎይታ ተዝመፅእሲ እንታይ ምረኸበልካ? ልግስነት ዶ ምረኸበልካ? ሕያውነት ዶ ምረኸበልካ? ፍቕሪ ዶ ምረኸበለይ? ምሕረት ዶ ምረኸበለይ? ለውሃት ዶ ምረኸበለይ? እንታይ ምረኸበለይ ኣይፈልጥን። ኣነ ንስኻትኩምን ግና በዚ ነገር እዚ ኩሉ ግዜ ጎይታ ከም ድሕር መፂኡሲ ካብቶም ንቑለብ ሰባት ክንከውን ክንዳሎ ይግባኣና። እግዚኣብሔር ይባርኩም። ስለ ዝነበረና ግዜ እግዚኣብሔር ይባርኩም። ምዕራፍ 8፣ 9 እንዳበልና ክንቅፅል ኢና። ኩሉ ግዜ ኣለና ማለት ሰሉስ ሰሉስ ከም ፍቓድ ኣምላኽ፣ ከም ፍቓድ ኣምላኽ ካብ ዓቕምና ንላዕሊ ተዘይረኺብና፣ ሰሙን ሰሙን ከም ፍቓድ ኣምላኽ፣ ኣብ ገሊኡ ምናልባት ትምህርቲ ዝሰርሓሉ ግዜ ኣሎ። ብፍላይ ናይ ጸረ ክርስቶስ ገለ ክንመሃር ከለና መን እዩ፣ እንታዋይ እዩ፣ እንታይ እዩ ክገብር ክንፈልጦ ስለ ዝግባኣና ምስ ብሉይ ኪዳን ብዙሕ ከነዛምዶ ኢና ማለት እዩ። እንታይ ክገብር እዩ፣ ምስ መጸ ከመይ ኢሉ ክመጽእ እዩ ዝብል ነገር ብምሉኡ ክንሪኦ ክንፍትን ኢና ሓቢርና ማለት እዩ። ስለዚ ምዕራፍ 7 ርኢና ኣለና። ሽዱሽተ ምዕራፋት ይኮነ ሸውዓተ ምዕራፋት ናይ ራእይ ዮሃንስ ርኢና ኣለና። እዘን መጽሓፍ እዚኣተን ነዚ መጽሓፍ ዘንብብ ብፁዕ እዩ፣ ብሩኽ እዩ ኢልና ስለ ዘሎ we are blessed። ናይ ብሓቂ እየ ዝብለኩም፣ blessed። ነዚ ቃል እዚ ምንባብናን ምምሃርናን ካብ ርእስና ኣይኮነን፣ ካብ ኣምላኽ ኮይኑልና ኣሎ። We are blessed ኣሕዋተይ። ምሳይ ስለ ዝጸናሕኩም እግዚኣብሔር ይባርኩም። ከምቲ ዝበልኩኹም ብዙሓት ዝሓለፈ እዋን 30 ሰባት ኢና ንካፈል ነርና። ሕጂ ግን ወርሒ ዝኣክል ኣብ ኪሮ ስለ ዝነበርኩም መብዛሕቶም፣ ሎማዓንቲ እውን ዝኾነ ኖቲፊኬሽን ኣይገበርኩን፣ መጽእ ኣለኹ ኣይበልኩን። ግን መገላገልትኩም ኣዕሩኽትኩም ዘለዉ ኮኑ ንገርዎም። ሰሉስ ሰሉስ ኣብ ሰዓትና ሰዓት 8 ኣለና። እግዚኣብሔር ይባርኩም። ሓቢርና ንጸሊ። ጎይታ ስለ ሓድሕና ተመስገን፣ ስለ ቃልካ ስለ መንፈስካ ተመስገን፣ ስለ ኣሕዋተይ ኣሓተይን ተመስገን። እግዚኣብሔር ይባርኩም። እግዚኣብሔር ገጹ የብርሃልኩም። እግዚኣብሔር ሰላም ይሃብኩም። እግዚኣብሔር ጸጉ የብዝሓልኩም። ተባረኹ ኣሕዋተይ። የቐንየለይ። ብሩኽ ምሸት። ተባረኹ ኣሕዋተይ። ብክርስቶስ የሱስ ኣዝየ ዘፍቅረኩም።